ንኽንሰርሕ ህዝብና እንዳጠፍአ ከሎ ኸ ዶክተር ሳልሕ ናባኻ ኩሉ እዚ ትራንዚሽናል ጋቨርንመንት ጌርና ንመን ኢና ክንመርሕ እንተ ደኣ ኤርትራዊ ኣብ ኤርትራ ውሽጢ ዘይሃልዩ ኮይኑ? ነዚኣ ዶ ክትገልጸልና ትኽእል ዶክተር ሳልሕ? እወ እወ፣ መጀመርያ ጀስት ንእሽተይ ክውስኸላ፣ ደንጋል ዝብሎ ዝነበረ እንታይ እያ፣ ኣብቲ ወፃኢ እውን እቲ ኣጀንዳ ንሕና ንዛረቦ ንሱ እዩ ዲክቴት ዝገብሮ ዘሎ። እቲ ዲክቴተር ይድርብየልና እኳ እዩ፣ ይስረውስ ሓንቲ መዓልቲ ናይ ፍላግ፣ ሓንቲ መዓልቲ ናይ ገለ፣ ሓንቲ መዓልቲ ናይ ገለ ኢሉ ይድርብየልና እዩ። We have to be careful። ንሕና ኒ ጀርክ ሪኣክሽን ክንከውን የብልናን። መብዛሕትኡ ግዜ ንሕና ኣብቲ ዓላማ ናብኡ ክንብል ኣለና። እዚኣ ዝውስኸላ እዚኣ ናይ ማይግሬሽን ዝህሉ ዘሎ፣ እዚ ናይ ሰብ ምውፃእ ካብ ኤርትራ ኢትዮጵያ ዝኣቱ ዘሎ፣ እዚ እውን ክንሪኦ ኣለና። እቲኣ ሽግር ዘላ እንታይ፣ ንሕና ኦርጋናይዝ ተንኸውን፣ ናን ጋቨርንመንታል ተቐባልነት ዘለዎ ናትና ኦርጋናይዝ ተዝኸውን፣ ኣብኡ እውን ምስተቐበልና ነርና። እቲ ህዝብና እኳ ክኣቱ ከሎ ንኢትዮጵያ ኦኬ ተቐቢልና ኦርጋናይዝ ክንገብሮ ክንኽእል ነይርና። እዚ እውን ክንሓስበሉ ነይርና፣ ንግሌክት ከይንገብሮ ከምቲ ሱዳን ዝኣተው። ኦኬ፣ ሕጂ ኣብኡ ዘሎ ከመይ ጌርካ ኢኻ ሶፊስቲኬትድ ክትኸውን ኣለካ ማለት ብNGO፣ ብናይ ዩናይትድ ኔሽን NGO ጌርካ ወይ ከዓ ናን NGO ኮይንካ ብዩሮፒያን ኣሲስታንት ኮይኑ፣ ብናይ ኣሜሪካ፣ ብናይ ዝኾነ ነገር ወይ ከዓ ኣዋፂኻ ኣብኡ ክትቕበሎም ኣለካ። እዚኣቶም ህዝብና ሰብ፣ this is our people፣ ናትና ህዝቢ እዮም። ህዝቢ ኤርትራ እዩ ዝወፅእ ዘሎ። ተቐቢልና ከም ስርዓት we can use it against him። ስድራ ቤታት ዝወፁ ዘለዉ we can use it against him። ንሕና እዚ ማይግሬሽን ጠጠው ክነብሎ ተኽኢልና ብትምህርቲ እዩ። ነቲ ዓዲ ውሽጢ ከይድና ክንዛረብ ኣለና፣ ነቲ ሰብ ክንነግሮም ኣለና what is the consequence, how could we help them። ኣብቲ ውሽጢ ሳበታጅ ክትገብሮ ኣለካ ነዚ ከምዚ ነገር ብቫዮለንስ እንተዘይኮነ ዋላ ፒስፉል ሚንስ፣ ማለት you have to start to send messages፣ ክትነግሮም ክተንቅሖም ኣለካ። እቲ ሰብ ዓድኹም ኣይትግደፉ፣ ፋይናንሻል ሚንስ ክትሰድድ ኣለካ ኢንዳይሬክትሊ። There is many ways we can talk about it። ከመይ ጌርካ ስቴቢሊቲ ነቲ ህዝቢ ዳይሬክትሊ ከም ዝበፅሖም ክትገብሮ ፋይናንሻል ሚንስ። እቲ ሰብ እኳ ዓብዪ እስሪ ቤት እዩ ኤርትራ። እቲኣ ኩላ ኤርትራ እኳ እስሪ ቤት ቁፀራ። ሰብ ዝጎይ ዘሎ እኳ ካብ እስሪ ቤት እዩ ዝወፅእ ዘሎ። That's what the main thing። ስለዚ there is many means ንሕና ኮፍ ኢልና ክንማገተሉ እንተኮይንና ክንገብር። ግን እዚኣ ትራንዚሽናል ትብላ ዘለኻ ኣነ ኣይቅበሎን እየ። ሕጂ ዳይሬክትሊ ትራንዚሽናል ክንገብር፣ ከምቲ ላስት ታይም ዝበልኩ፣ I think misunderstood። ትራንዚሽናል ክግበር ኣይክእልን እዩ። ትራንዚሽናል ክግበር ተኮይኑ ልዕሊ ድሕሪ ክንደይ ስቴፕስ ጌርካ ሓሲብካ ብውሽጥን ብደገን ብገለን ኢኻ እምበር ኣብዚ ሕጂ ጥር ኢልና ትራንዚሽናል ንገብረሉ መንግስቲ የለን፣ is not visible። ሰዓቱ ይኮነን ኢኻ ትብል ዘለኻ፣ ግዜ ይኮነን። እንታይ ኢልካ? ግዜ ይኮነን ኢኻ ትብል ዘለኻ። ኤግዛክትሊ፣ ግዜ ይኮነን። ንምንታይ? ግዜኡ እንተዝኸውን መጀመርያ we have to make a lot of preparation። ሓንቲ ዝገበርና ፕሬፓሬሽን የለን፣ ንውሽጢ ኮይኑ ንደገ ኮይኑ። ዋላ ብደገ እውን ፍሪሊ ኮይና ፕሬፓሬሽን ዝገበርና የለን። ንዑ ፕሬፓሬሽን ጌርካ እዚ ኩሉ ንብሎ ዘለና ክንገብር ኢና። ብዙሕ ነገር ኣሎ ከም ኦፖዚሽን ክጥቀመሉ ዝኽእል ነቲ ሰብ ዝወፅእ ዘሎን ኣብ ደገ ዘሎን ዋላ ዝወፅእ ዘሎን ዋላ እቲ ወፂኡ ዘሎ ከማን ሓደ እኳ ይማጎት እዩ ዘሎ ብዛዕባ እቲኣቶም ሪፊጂ። እቲ ከምቲ ዝብሎ ዝነበረ ሰንጋል he's right። እቲ ፋብሪክ ናይ ኤርትራ ፋሚሊስስ ከበላሽዎ is part of እቲ ናይ ዲክቴተርሺፕ ማኒፌስቶ እዩ። እዚ ናቱ እዩ። ሂሚሊዬሽን ንገብረሉ ነቲ ሰብ፣ ፋሚሊ ከምዘየለ ኩሉ ዝታት ሜንሽን ተገይሩ እዩ። ስለዚ ንሕና ሞር ኢንፈሲስ ክንገብረሉ ዘለና ከመይ ጌርና ብቁልጡፍ ሚድያ እቲ ናብ ኤርትራ ስስ ኣጌንስት ናቱ ሚድያ ዘሎ ከመይ ጌርና ነንቅሖ ነቲ ሰብ። እዚ ዝኸውን ዘሎ እቲ ሰብ፣ ያ፣ ጎ ሄድ። ኣብ ናታትኩም ኣብ ናይ ሪሰርች ፕሮጀክት እዚ ጉዳይ ዘሎ ዶ? ኣብዚ ንስኻትኩም ሕጂ ዘለኹም? And that's why, yes, absolutely, I answer yes. And I wish ተዛሪብናሉ ንኸውን ሞር even ብዛዕባ እቲ ሪሰርች ንገብሮ ዘለና። ንምንታይ? እቲ ሪሰርች ንገብሮ ዘለና ትሪ ስቴፕስ ዝሓዘ እዩ። ትሪ ስቴፕስ፣ ስቴፕ ፌዝ 1፣ ፌዝ 2፣ ፌዝ 3 ኣለዎ። ንሕና ፌዝ 0 ኢና ጌርና ዘለና። እቲ Universal Declaration of Human Rights፣ እቲ ናይ ኤርትራ ዝበልና 35፣ 30 ዘይኮነ 35፣ እዚ ፌዝ 0 እዩ። እዚ ኩሉ ክንመጾ ኢና። ብሪፍሊ ክትነግረኒ እየ ደልየ እምበር ኣብ ካልእ ግዜ ዲስካስ ክንገብረሉ ኢና። ኣብኣ ብሪፍሊ ነግረካ ደልየ እኳ። ፌዝ 1 ሃርመኒ እዩ። ፌዝ 2 እቲ ናይ ትራንዚሽናል ከመይ ጌርካ ከም ትገብር። ኣብ ፌዝ 3 እቲ ናይ ቁጠባን ናይ ሎንግ ተርም ናይ ኤርትራ ከመይ ጌርካ ከም ትሪኦ። So it is detailed, it's very detailed, and that's why እቲ ቲም ጌርና ዘለና ሕጂ probably ኣብዚ next 2 weeks ክትጅምር እያ። Is about 15, 12, 10 to 15 people፣ ክእለት ዘለዎም ምሁራት ኢንተርቪው ጌርና we put in a team. So we are not sleeping ማለት we wanna let the people know እዚ ኦልሬዲ ተጀሚሩ ኣሎ እዚ መጽናዕቲ እዚ። እዚ ከምቲ ዝብሎ ዝነበርና ላስት ታይም መጽናዕቲ እዚ ሲሪየስ እዩ። ሽዑ ዲቤት ይገበር፣ ምርጫ እውን ይወሃብ፣ ካልእ ምርጫታት ተሎ እውን ይምጻእ፣ ከመይ ጌርካ ክተመሓዳድር። ግን እዚ ተዘይገበርና ኣጌን ከምቲኣ ወርድ ዝደግማ ክደጋግማ ኣጌን ሪፒል እተልና እዚ ዲክቴተርሺፕ we have to replace it. ሪፕሌስ ማፕ ክንገብር ኣለና። ዳይሬክትሊ ማፕ is not acceptable። ጥራሕ ምስ ኣተና ክንብል እንታይ ክትገብር ኢኻ? ምስ ኣተና ክንፈትሖ ኢና። ምስ ኣተና ዝበሃል የለን። ሕጂ ኢና ክንፈትሖ። ኦኬ። So that's my answer for that. ኦራይት፣ ኣብ ካልእ ክትወስደና ግዜ ክወስደልና እምበር እዚኣ እውን ቁሩብ ናይ ሓደ ክልተ ሰለስተ ደቂቃ ዕድል ክህበካ ነዛ ጉዳይ እዚኣ ከነብስላ። ኣቶ ሰንጋል፣ ብኸመይ ኢና ነቲ ኣብ ውሽጢ ዘሎ ህዝቢ ክንበጽሖ ንኽእል? How do we approach it? Is there any means ነቲ ህዝቢ ኣብ ውሽጢ ዘሎ ከምዚ ዶክተር ሳልሕ ዝብሎ ዝነበረ ንኸነረድኦ ንኽንበጽሖ ንኽእለሉ ስትራቴጂ ዘሎ ዶ መስለካ? ናብዚኣ ክኣቱ ከለኹ ነታ ቀዳመይቲ ሕቶኻ እውን እግረ መንገዳ ምስኣ ትተኣሳሰር ስለ ዝኾነት፣ ኣነ እዚ ኩነታት እዚ ንህዝብና ይበታተን ኣሎ ዝብል እሰማማዓሉ፣ ግን ትስፉው ኢኻ። እንተ ደኣ ሰሪሕና ከኣኒ ዕድል እዩ፣ ዓቢ ዕድል እዩ። ጉልቡብ ምርቓ እዩ። ኩልና ኣብ ከምዚ ደረጃ ምውዳቕና ናትና ድኽመት እዩ፣ ናትና ሕጽረት እዩ፣ ናትና ስንፍና እዩ ኢልና እንደገና ተጊህና ኩልና ጸገምና ፍልልያትና ኣጽቢብና ብሓባር ንኽንቃለስ ዓቢ ባይታ ፈጥረልና ኣሎ። ስለዚ ኣነ እዚ ጉልቡብ ምርቓ ገይረ ከማን እወስዶ። ሰብ ይስደድ ኣሎ፣ ይስድድዎ ኣሎ። እቲ ዝተሰደደ ጽባሕ ንግሆ ተመሊሱ ንህዝቡን ንሃገሩን ከገልግል ይኽእል ድዩ? ነቲ ስርዓት ንኽልውጥ ከ ክቃለስ ይኽእል ድዩ? ንትብል ከኣኒ እንታይ ትረኣየኒ? እታ ኒክለስ እያ ጠፊኣ ዘላ እምበር ይኽእልዎ። ትማሊ እኮ ተጋድሎ ሓርነት ኤሪትራ ኣብ ሜዳ ምስ ኣተወት፣ ህዝባዊ ግንባር ኣብ ሜዳ ምስ ሰፈረት፣ ካብ ኤሮጳ ዝነበሩ ንሜዳ ኣይኣተውን ድዮም? ካብ ማእኸላይ ምብራቕ ዝነበሩ ትምህርቶምን ስርሖምን ገዲፎም ንሜዳ ኣይኣተውን ድዮም? ኣብ ኢትዮጵያ ስደት ኢሉ ከይዱ ዝነበረ ስደቱ ገዲፉ ንሜዳ ኣይኣተወን ድዩ? ኣብ ትምህርቲ ዝነበረ ኣብ ኢትዮጵያ ትምህርቱ ኣቋሪጹ ክቃለስ ኢሉ ኣይኣተወን ድዩ? ኣብ ጎረባብቲ ሃገራት ኣብ ካልእ ስደት ዝነበረ ኣይተመልሰን ድዩ ንኽቃለስ ኢሉ? ስለዚ ንዓይ ይወጽእ ኣሎ ህዝቢ፣ ወወጽእ ኣሎ። ኣብ መወዳእታ ሓሚቕና ዘለና እቲ ሓዊ ምእጓድ ኢና ስኢንናዮ ዘለና እምበር ኣብ መወዳእታ እዚ ኩሉ ህዝቢ ዝወጽእ ዘሎ ዕድላት የብሉን፣ ዕድላት የብሉን። ከምቶም ቀዳሞት ናብ ኤሮጳ ናብ ገለ ንክኸይድ ዳርጋ ይጸብብ እዩ ዘሎ ዕድላት። ስለዚ ተመሊሱ ኩነታት ሃገሩ ለዊጡ መንግስቱን ሃገሩን ኣደልዲሉ መነባብርኡ ንኸመሓይሽ እሳ ጥራሕ እታ እንኮ መዋጽኦ ዘላቶ። ስለዚ ነዚኣ ኸኣ ክጥቀመላ እዩ። ጥራሕ ከመይ ጌርና ንተሓጋገዞ፣ ከመይ ጌርና ንደጋገፍ፣ ከመይ ጌርና ተስፋ ንፈጥር። እታ ተስፋ ምፍጣር እያ ጠፊኣ ዘላ። ስለዚ ተስፋ ክትፍጠር እንተ ደኣ ተኽኢላ ግን ብዙሓት ተመሊሶም ንህዝብን ንሃገርን ክብጀዉ፣ ነቲ ዝድለ ለውጢ ከምጽኡ፣ ነዚ ኣጋጢሙ ዘሎ ጸገም ከኣኒ እንደገና ክእርሞ ተኽእሎ ኣሎ ኢለ ይኣምን። እታ ካልኣይቲ ሕቶኻ ኣብ ክስታይ እያ። ኣነ ብዙሕ ግዜ ንዓይ ኣብ መንጎ ውሽጥን ኣብ መንጎ ደገን ኢለ ክፈላሊ የጸግመኒ እዩ። ንሕና ኢና እቶም ዝሓሸ ኣብ ደገ ዘለና፣ ንሕና ኣካላት ናይቲ ውሽጢ ኢና። ስለዚ ተነጻጺልና ክንከይድ ንኽእል ኮይኑ ኣይስምዓንን። ልክዕ ከምቲ ብረታዊ ቃልሲ ውሽጥን ደገን ተሓባቢሩ ዝሰርሐ፣ ክልቴና ክንሰርሕ ንኽእል ኢና። ንሕና ዝሓሸ ኣማራጺታት ኣለና፣ ንሶም ተዓፊኖም እዮም ዘለዉ። ስለዚ፣ እቲ ጎዲሉ ዘሎ ዝዓበየ ጉድለት ኣባና እዩ ዘሎ። ንሕና እታ ትግብኣና እሞ ንማልኣያ፣ ብድሕሪኡ ሽዑ ንሳቶም ክንሪኦ ኢና። ኩሉ እቲ ውዳቤታት ባዕሉ ክመጽእ እዩ። ንሕና ክነማልኣ፣ ንሕና ንግበር ትብለን ዘለኻ ኣየናይ እዩ እዚ? እንታይ ኢና ክንገብር ዘለና ንሕና? ተስፋ ንኹኖ ነቲ ህዝቢ ተወዲብና ውዳበ ከም ዘሎ ንፍለጥ። ኣብ ቀደም እኮ፣ ክቃለስ ዝደለየ ሰብ ባዕሉ እንዳሓተተ ናብቲ ውድብ ይኸይድ ነይሩ። ውድብ ከይጸውዓቶ፣ ባዕላ ከይወደበቶ ከላ ባዕሉ ይኸዳ ነይሩ። ስለዚ እታ ኒክለስ፣ እታ ቀንዲ ሞተረ ንሳ እያ ጠፊኣ ዘላ። ስለዚ፣ እዚ ኣብ ደገ ዘሎ ዝሓሸ ዕድል ኣለዎ ንዓኣ ንምፍጣር። ቀደም እውን፣ ተጋድሎ ሓርነት ኤሪትራ ኣብ ግብጺ ዝነበሩ ዝተማህሩ ኣብ ስደት ዝነበሩ እዮም መስሪቶማ። እታ ሓንቲ ህዝባዊ ግንባር እንተኢልካ ኣብ ደገ ዝነበሩ እዮም፣ ቤዚካሊ መስሪቶማ ክትብል ትኽእል ኢኻ። ስለዚ፣ እንታይ እዩ ዝረድኣኒ ኣነ ፈላሊና ኣይንርኣዮ። ክልቴና ክልተ ገጽ ናይ ሓደ ሳንቲም ተመላላእቲ ኢና። ስለዚ፣ ንሕና ንዕኦም ክንጽበ፣ ንሶም ንዓና ክንጽበዩ ግን ክሳብ ሕጂ ኮፍ ኢልና ክልቴና ሓንቲ ነገር ከይሰራሕና ተሪፍና። ስለዚ ንሕና እንተ ደኣ ፈጢርናያ፣ እታ ተድሊ፣ ኒክለስ፣ እታ ተድሊ ምንቅስቓስ፣ ተስፋ ትህብ፣ ተስፋ እዩ ቆሪጹ ዘሎ። እዚኦም፣ ጽባሕ ንግሆ መጺኦም እውን ዓዲ ከመሓድሩ ይክእሉን እዮም። ተበታቲኖም ኣብ ደገ ኣብ ዘለውሉ ሰዓት፣ እንታይ ለውጢ ክመጽእ እዩ ኢሉ ሰብ ተስፋ እዩ ቆሪጹ ዘሎ። ስለዚ ንሕና ከምኡ ከም ዘይኮንና፣ ሓቢርና ክንሰርሕ ንህዝብን ንሃገርን ንደሊ ምዃንና፣ ኣብ ትሕቲ ሓደ ጽላል ተጠርኒፍና ክንሰርሕ ድልዋት ምዃንና፣ ዘበስር ኣዋጅ ምስ ነገርናዮን፣ ብግብሪ ከኣ ክንሰርሓሉ ምስ ጀመርናን፣ ብዙሕ ኣብ ደገ ዘሎ በብመንገዱ ገይሩ ምሳና ክጥርነፍ፣ ክሰርሕ ክዓዪ ከም ዝጅምር ምንም ኣይጠራጠርን። ስለዚ፣ ንዓይ ከምኡ ይረኣየኒ። ስለዚ እታ ቀዳመይቲ ክትስራሕ ዘለዋ እቶም ኣብ ደገ ዘለና ተስፋ ናይ ህዝብና ክንከውን ክንክእል ኣለና። እታ መበገሲት ሓይሊ ክንፈጥራ ክንክእል ኣለና። ኣብ ዝሓሸ ኩነታት ኢና ዘለና። ብድሕሪኡ፣ ምስ ውሽጢ ዘሎ ንኽትተኣሳሰር ብዙሕ ዘጸግም ኣይመስለንን። ኦኬ፣ ምናልባት እታ ማኒፌስቶ ተዓራሪኽኩም ኣውፂኹማ ዘለኹም፣ እዚ ሪሰርች ትገብርዎ ዘለኹም፣ ብሓንሳእ ሓቢሩ ሓደ ዓይነት ብሩህ ዝኾነ መግለፂ ክህበና ክእል ይኸውን፣ ወይ መምርሒ ክህበና ክእል ይኸውን ዝብል ተስፋ ኣለኒ። ግን ሓንቲ ነገር ሕጂ ተዛረብካያ ደይሰማምዓላ ኣነ እንተ ደኣ ሃልያ፣ እቶም ቅድሚ ሕጂ ካብ ወፃኢ መፂኦም ኣብ ሜዳ ነቲ ሰውራ ዝመስረቱ ናይ መቃለሲ ቦታ ስለ ዝነበሮም እዮም። ሜራእታ ገፊሕ ስለ ዝነበረ ብረት ዓጢቖም ናብኡ ተቓሊሶም፣ ንጸላኢ ኣውፂኦሞ። ኣብ ሰዓዝቢ ህዝቢ ኤርትራ ኣብ ናይ ብረት ቃልሲ ክኣቱ ኣይደልን እዩ። ፒስፉል ሚንስ ከዓ ተፈቲኑ እዩ ክሰርሕ ኣይከኣለን። Now, what do we have other alternative? ዋላ ንጠርነፍ ኩላህና ኣብ ሓደ ንኹን፣ what's the alternative ነቲ ዘሎ ስርዓት ከነልግሶ? ብምንታይ ዓይነት እዩ? እንተ ደኣ ብብረት ዘይንኣምን ኮይና፣ እንተ ደኣ ንሱ ብሰላም ዘይኣምን ኮይኑ፣ what's the other means? ኣነስ እንታይ ምበልኩ፣ ክንፈላለ ባህርያዊ እንድዩ፣ ዋላ ሓንቲ ጸገም ኣይምሃለዎን። ንዓይ ግን እንታይ ይረኣየኒ፣ ናተይ ገምጋም እየ ክህብ ደልየ። ባይታ ስኢና። ባይታ ኣስኢንናዮም ዲናስ ዋላ ንሕና ኢና ስኢና? ንባዕላሳ ኣጠራጣሪት ሕቶ እያ። ኖ፣ ኣብኣ ክንሪኣ ዘለና ክእርማ ኣነ ንነብሰይ ባዕለይ ኣብኣ ዝብለካ ዘሎ ባይታ ናይ ብረት መንቀሳቐሲ ነይሩ። ሕጂ ግን ህዝቢ ኤርትራ ካልኣይ ግዜ ን30 ዓመት ብብረት ክቃለስ ኣይደልን እዩ። ስለዚ እቲ ሚንስ እ? ምስ ተገደደ ክኣትዎ እዩ ኢለ ይኣምን ኣነ። እንታይ እዩ ንዓይ ዝርድኣኒ፣ እቲ ብሰላማዊ መንገዲ ኩሉ ግዜ ምርጫና እንድዩ፣ ናይ ኩልና ምርጫ እዩ። ምኽንያቱ፣ ብሰላማውን ሕጋውን ኣገባብ ጌርካ ክትቃለስ ከም መትከል ጌርና ክንሕዞ ዘለና ኢለ ይኣምን። ማዕጾ ምስ ተዓጽወካ ግን ናይ ግድነት ኮይኑካ ከኣ ኩሉ ዓይነት ኣገባብ ቃልሲ ክትግበር፣ ፍቑድ እዩ። ንባዕለን እተን ዴሞክራቲክ ዝበሃላ ሃገራት፣ ንብዙሓት፣ ንባዕላተን፣ ቫዮለንስ ዘይድግፋ ክነሰን ኣብ ኢራቅ፣ ኣብ ሊብያ፣ ኣብ ሶርያ ክድግፋ ግን ንርእየን ኣለና። ስለምንታይ? ማዕጾ ዕጽው ኣብ ዝኾነሉ ሰዓት ካልእ ኣማራጺ ምስ ተሳእነ፣ ንሳተን እውን ነቲ ዓይነት ቃልሲ ከም ፍትሓውን ቅቡልን ገይረን ይወስድኦ። ናትና ጸገም እንታይ እዩ? ንሕብረተሰብ ዓለም ከእምን ዝኽእል መተካእታ ናይቲ ስርዓት ክኸውን ዝኽእል፣ ኣብ ስልጣን ምስ ሓዘ ከኣኒ ኣብ ካልእ ሓሸውየ ከእቱ ዘይክእል፣ ዘተኣማምን ፖለቲካዊ ሓይልን ምንቅስቓስን ግን ኣይተራእየን። ነብስና ኣይንቐሽሽ፣ ከምኡ እዩ እቲ ገምጋመን። ኣነ ኣብ ቅድሚ 4 ዓመት ገለ ንኪታሮት ክንሕግዛ ንክንምስክር ኢልና ኣብ UN ኣብ ኒውዮርክ ኣብ ዝኸድኩሉ ሰዓት ብድሕሪኡ ፓራለል ሴሽን ተባሂሉ ናይ ብዙሓት ሃገራት ተወከልቲ ነይሮም ረኺቦምና። እንታይ እዮም ኢሎም? ነዚ ስርዓት እዚ ክትክእ ዝኽእል ፖለቲካዊ ሓይሊ ክትፈጥሩ ኣይከኣልኩምን። ስለዚ ሕብረተሰብ ዓለም ከዓ ተኣማሚኑ ክሕግዘኩም ኣይከኣለን። ስለዚ ንሕና ሲ ከይድና ሲ በዚ ዘለናዮ ኣወዳድባን ኣካይዳን ከይድናስ ካልእ ፀገም ዲና ክንፈጥር ዋላ ነቲ ኣከባቢ ኣብ ምርግጋእ ተራ ክህልወና እዩ? እንድሕሪ ካልእ ፀገም ክንፈጥር ንኽእል ኢና ኢሎም ሓሲቦም መን እዩ ክሕግዘካ? መን እዩ መንጠሪ ባይታ ክበካ? Then, ኣነ ብኸምኡ ይርዳእ። Then why not cyber revolution? እታ ነቲ ስርዓት ዝኸውን ምዕቡል ስልጡን ፖለቲካዊ ባህሊ ዝውንን ዴሞክራሲ ከም ባህሉ ገይሩ ዝጥቀመሉ ፖለቲካዊ ኣካይዳን ውዳብን ከነጥሪ ንፈትን እሞ ብድሕሪኡ ባዕሎም ክጎዩና እዮም። ባዕሎም ክጎዩና እዮም። ኣብ ዲክቴተርስ መብዛሕትኡ ግዜ ፀብፃባት ኣሎ። ካብ ዝገርመካ ካብ ፓብሊክ ቫዮለንስ ገይሩ ዝተዓወተ ዝበሃል ብጣዕሚ ውሑድ እዩ። እቲ ዝበዝሐ ዲክታተርሺፕ ዝወደቐ ምስ ዝምድናታት ምስ ናይ ኢንተርናሽናል ሓይልታት ተፀንቢሩ ብብረት ገይሩ ዝወደቐ ይበዝሕ። እዚ እቲ ስታቲስቲክስ ዝሕብሮ ዳታ እዩ። ግዜ ከይንወሓልኩም ሕጂ ናብኡ ዲቴይል ክኣቱ ኣይደልን። ስለዚ እንታይ ክብለካ ዝፍትን ዘለኹ፣ እቲ ቀዳማይ ከይሰራሕናዮ እቲ ሰረገላ ቅድሚ ፈረስ እንዳምፃናሲ መን እዩ ቁሊሕ ክብለና? But ኣቶ ሰንጋል, why not cyber revolution? ኣብ ግብፂ እኮ ዝብሎ ዘለካ ኣይከድዎን። ብቴሌፎን ደዊሎም እዮም ሪቮሉሽን ገይሮም ንመንግስቲ ናይ ግብፂ ክግልብጥዎ ዝኸኣሉ። So why not us? ንሕና ስለምንታይ ከምኡ ዘይንገብር? ስለምንታይ ህዝባዊ ማዕበል ዘይነልዕል? ኣብ ክንዲ ናይ ውደባ ናይ ገለ እንዳበልና ንዓመታት ዝኸይድ መንገዲ ንሕዝ፣ why not we cut it short? ፅቡቕቲ ሕቶ እያ፣ ፅቡቕቲ ሕቶ እያ። ምክንያቱ እዚ ሲቪል ዲስኦቢደንስ ዝበሃል ብሰላማዊ ቃልሲ ዝበሃል ኣብ ናይ ዲሞክራሲ ጭልንጫል ዘለዎ ዓዲ ጥራሕ ኢኻ ከተካይዶ ትኽእል። ኣካይደን ዝበሃላ ሃገራት እንተ ደኣ ርኢናየን፣ ኣብ ግብፂ ማልቲ ፓርቲ ሲስተም ነይሩ፣ ይስራሕ ኣይስራሕ፣ ነፃ ፕረስ ነይሩ፣ ይብዝሓ ይውሓዳ፣ ሰብ ሰላማዊ ሰልፊ ንኽካይድ ብሕጊ ፍቁድ ነይሩ። ስለዚ ነዚ ተጠቒሙ ናብ ረብሖኦም ለዊጦሞ። እቲ ስርዓት እንዳደኸመ ምስ ከደ ናብ ረብሖኦም ለዊጦሞ። እቲ ዝዓበየ ነገር ግን ኣብ ግብፂ ናይ ኣልጀዚራ ተራ ቀሊል ኣይነበረን። እንድሕር ርኢኻዮ ነቲ ሪቮሉሽን ብምሉእ ብድሕሪት ኮይና ነቲ ዘይተወደበ ሓይሊ ውዳቢ ኮይና ተንቀሳቐስ ዝነበረት ኣልጀዚራ እያ። ኣልጀዚራ ስለምንታይ ተመስሪታ እንተ ደኣ ኢልካ፣ ነተን ንግስነታት ኣብ ሃገራት ዓረብ ዘለዋ ነቲ መንእሰይ ኣተሓሳስብኡ ለዊጣ ለውጢ ንምምፃእ ትፅዕር ዘላ ሓይሊ እያ። ስለዚ እዚ ሓደ ናይ ኣልጀዚራ ተራ ቀሊል ኣይነበረን። ንሕና ሓያል ፖለቲካዊ ጎስጓስ ከተካይድ ትኽእል ናይ ሜድያ ስራሓት ኣለና ድዩ? ኣብ ኢትዮጵያ ርኢናዮም እኳ ኢና። ኣብ ኢትዮጵያ ዝነበራ በዓል ጆሃር በሎም፣ በዓል እሳት በሎም፣ ገለመለ ኮኦርዲኔት ዝኾነ ውልዕ ጥፍእ ዘይብል ብቐጻሊ ንሓደ ታርጌት ጌርካ ጥራሕ ንኢህወደግ ጥራሕ፣ ንህወሓት ጥራሕ ፎካስ ጌርካ ካብ ህዝቢ ንኽትንጽሎ ናይ 3 ናይ 4 ዓመት ቀጻሊ ጎስጓስ ገይሮም እኮ እዮም ናብኡ ደረጃ ከብጽሕዎ ክኢሎም ነቲ ክስታይ። ኦፍኮርስ እታ ዴሞክራሲ ዝብለካ ዘለኹ ከዓ ሰላማዊ ሰልፊ ናይ ምግባር ዕድል ነይርዎ፣ እቲ ህዝቢ ከዓ ይኸይድ። ስለዚ እዚኣ ሓንቲ ካብተን ክማልኣ ዘለወን ነጥብታት እያ። ኣብ ኤርትራ ነዚኣ ዕድል እዚኣ ኣላ ድያ? ክትህሉ ክትሰርሓላ ትኽእል ኢኻ። ምክንያቱ ሎሚ ሳተላይት ቲቪ ኣብ ኩሉ ቦታ ክኣቱ ይኽእል እዩ። ከምቲ ንሶም ዝገብርዎ ክቋርፀካ ይኽእል ይኸውን፣ እሱ ብዘየገድስ። እታ ካልኣይቲ እንታይ እያ እታ ንኸምኡ ዓይነት ዕድል ትህብ? ስለዚ ኣብ ብሩታል ዲክቴተርሺፕ ኣብ ሳውት ኮርያ እኮ ለውጢ ዝበሃል ሰላማዊ ሰልፊ ዝበሃል ኣይትርእን ኢኻ። ስለምንታይ? ካብ ደቁ ናብ ደቁ ክተሓላለፍ ይኽእል። ብሩታል ዲክቴተርሺፕ ፈጺሙ ዘይህብ ክኸውን ክደሊ ከሎ ኣብ ውሽጢ ብሰላማዊ ሰልፊ ጌርካ ክትመጽእ ዘሎ ዕድል ጸቢብ እዩ። ኣብ ኖርዝ ኮርያ ኢኻ ትብል ዘለኻ። ኣብ ሊብያ ገለ መለ እንዳበልካ መእረምታ ሰንጋል፣ ኖርዝ ኮርያ ማለትካ እዩ፣ ሳውዝ ኮርያ ዝበልካዮ። ኖርዝ ኮርያ፣ ሶሪ። ኦኬ። ኣብ ሊብያ፣ ኣብ ሶርያ እንዳበልና እንድሕር ንርኢ ዘለና ኮይና ጨላንጨል ናይ ዴሞክራሲ ኣብ ዘይነበረን ሃገራት በቃ ዕጥቃዊ ቃልሲ ጥራሕ እቲ ኣማራፂ። ምክንያቱ ናይ ሊብያ ርኢና እኳ ኢና፣ ምወድኦም እኮ ነይሩ። ሕብረተሰብ ዓለም መፂ እንተዘየድሕኖም ንኩሎም እኮ ምኮስተሮም ነይሩ። እንታይ ክብል ደልየ ኣብ መወዳእታ፣ እቲ ትመርፆ ኣገባብ ቃልሲ ምስቲ ውድዓዊ ኩነታት ኣብ ቦታኻ ኣብ ባይታኻ ዘሎ ከዓኒ ዝዛመድ ጌርካ ክትጥምቶ ክትክእል ኣለካ። ልክዕ እዩ፣ ኣብ ካልእ ሃገራት ዝተገብረ ዝተሰርሐ ኣገባብ ኣብ ዓድና ክሰርሕ ይኽእል ይኸውን፣ ግን እቲ ውድዓዊ ኩነታት ኣብ ባይታ ዘሎ ግን ምስኡ ዝዛመድ ክኸውን ግን ከተረጋግፅ ክትክእል ኣለካ ምበልኩ። ስለዚ ደቂቕ መፅናዕቲ ጌርና ምስ ኩነታትና ዝዛመድ ዓይነት ኣገባብ ቃልሲ ተኸቲልና ግን ለውጢ ከነምፅእ ምንም ኣይጠራጠርን እየ። ኦኬ፣ in 2 minutes ክምለስ እየ። ዶክተር ሳልሕ ነዚኣ ዕድል ክበካ እንተ ደኣ ከተክፍሓ ደሊኻ፣ ዳርጋ ኣብ ሕቶን ርእይቶን ክንኣቱ ኢና። እታ ፍሪ ፖርትስ ቨሪ ናን ፖርትስ ትብል ምናልባት ኣብ መጻኢ ግዜ ክንገብራ ተዘይኮይንና ግዜ ናይ ሰማዕቲ ስለ ዝበዝሕ ዘለና፣ give me 3 minutes, I'll be back to you to ዶክተር ሳልሕ። 88.1 CKDU ቮይስ ኦፍ ኤሪትሪያ ተመሊሰ ኣለኹ። ሓደ ሰብ ኣቲኻና ኣለኻ። ዶክተር ሳልሕ ስጋዕ ርእይትኡ ዝህብ ትጽበ ተኾይንካ እዩ። ተዘየሎ ደጒኻ ትኣቱ። ሰምዓን ዘለኻ ኣብ ላይን ኣቲኻ ዘለኻ? ሰማዕካ ኣለኹ። ኦኬ፣ ጸኒሓ ዝብል እየ እምበኣር። መን ኢኻ ንስኻ? ግርማይ ካብ ኖርወይ እየ። ኦ፣ ኦኬ። ጸኒሓ ዝብል ደሓን። ወይ ጸኒሕካ ትድውል ሓደ 15 ደቂቃ ኣለሃና። ኦኬ፣ thank you. Alright, thank you. ዶክተር ሳልሕ ኣለኻ ዶ ምሳይ? ዶክተር ሳልሕ። Alright. ኦ፣ ወፂኹም ዲኹም? ክቡራን ሰማዕትና፣ ሶሪ፣ ንጽበ ኣለና ደጊሞም ክኣትዉ። ብናተይ ጌጋ ባተንስ ስለ ዝተንከፍኩ ኣውፅእዮም። Now hopefully ሓይለ ኣብ he's doing his best to bring them back. Till then, ከፈትና። ኣለና ዶ ሰንጋል ዶክተር ሳልሕ? ኣለና፣ ኣለና። ኦኬ፣ ሶሪ፣ ናተይ ጌጋ እዩ። ባተም ጌጋ ባተም ጠየው ዓይነት ናይ ኖርወይ ከውፅእ ክብል ንዓኹም ኣውፅአኩም። ኦኬ፣ እምበኣር ዶክተር ሳልሕ፣ ሕጂ እንታይ ኢና ክንገብር መስለኩም ኣሕዋት? እታ ናይ ፍሪ ፖርት ቨርስ ናን ፍሪ ፖርት ንውሕ ዝበለ ግዜ ክትወስድ እያ። ምክንያቱ ዋንነት ናይቲ ባሕሪ፣ ባዕልኻ ከተመሓድሮም፣ ከተካርዮም ዝብል ምስኡ ተተሓሒዙ ዝመፅእ ስለ ዝኾነ፣ ድሕሪ ክልተ ቅነ ካብ ዕረፍቲ ምስ ተመለስኩም ንሱ ናብኡ ክንኣትዎ ኢና። ሕጂ ግን ናይ ሎሚ፣ ዶክተር ሳልሕ ካብዚ ሕጂ ሓውና ሰንጋል ክዛረቦ ዝጸንሐ ምናልባት ትውስኸሉ እንተ ደኣ ሃልዩ፣ 2 ሰዓት ንመልእ ስለ ዘለና ካብኡ ከዓ ዕድል ናይ ሰማዕትና ክንህብ እንታይ ይመስለኩም? ጽቡቕ፣ ጽቡቕ። ኣቶ ሰንጋል፣ okay with you? ያ፣ ያ፣ ጽቡቕ፣ ጽቡቕ። ኦኬ። እምበኣር፣ ዶክተር ሳልሕ ከምዚ ኣዘራርባ ናይ ሓውና ሰንጋል ክዛረቦ ዝጸንሐ ኣነ እኮ ዋላ ብምሉእ ንኩሉ ዝሰማማዓሉ እኹን፣ ህዝቡን ክሰማማዓሉ ክኸውን ተስፋ ገብር። ይኹን እምበር ይከኣል ድዩ ኣይከኣልን እዩ፣ ቦታ ስኢና ዝብል ምኽንያት እዩ ዝብል ኣሎ። ብናትካ ርእይቶ ንሕና እንተ ደኣ ለውጢ ክነምጽእ ኮይና ቢሳይድ ናይቶም ኦፖዚሽን ክሓብሩ ዶ፣ ብዙሕ ተፈቲኑ እንድዩ፣ ዘይተፈተነ ነገር የለን። ነዚኣቶም ኣብ ሓደ ንኸተምጽእ፣ ኣብ ሓደ ክመጹ ከኣ ዝከኣል ኣይኮነ። ኣብ ዓለም ኣይተረኣየንን፣ ብኣና ኣይክጅመርን እዩ። ኦል ኦፖዚሽን ግሩፕ ኣብ ሓደ ክርገኑ ሚኒማይዝ ገይሮም ካብቲ ዘለዎም ኣብ ክልተ ሰለስተ ኮይኖም፣ ክቃለሱ እንተዘይኮይኖም። ክሳዕ ሕጂ ነዚ ጠፊኡ ዘሎ ግን ዋላ በተን ደለይቲ ፍትሕን ሕግን እውን እንተኾነ፣ ብሪልያንት መሪሕነት ኣይተረኸበን። እቲ ብሪልያንት መሪሕነት ዝብሎ ዘሎ ኸዓ ኣብቲ ውሽጢ ሃገር ፔኔትሬት ክገብር ኣይከኣለን። ኣብ ገለ ገለ ቦታታት፣ I'm sorry to say this፣ ዓቕሉ ዝጸቦ ሰብ ሓደ ጅግና ጥራይ እዩ ዘድሊ ነቲ ሓደ መሪሕነት ኣብቲ ሃገር ዘሎ ክውግዶ ዝኽእል። ኣብ ኤርትራ ግን ሓደ ጅግና ክርከብ ኣይተኣለን ወይ ክልተ ጅግና ክርከቡ ይከኣሉን። ኣብ ብዙሓት ሃገራት ሽግር ክመጽእ ከሎ እንተ ደኣ እቲ ሽግር ሕማቕ ኮይኑ ይረአ እሞ መብዛሕትኡ ግዜ ሚሊታሪ እዮም፣ ዕልወት ዝፍጽሙ። ኣብ ኤርትራ ከምኡ የለን። ከም ኢሳያስ ኣፈወርቂ ኣሚኑ ልቡ ፈቐዶ ዓረባት ኮለል፣ ዓዲ ዓረባት ኮለል ክብል ዝውዕል ሰብ የለን። መን ኢኻ ኣብቲ ዘለኻዮ ትረፍ ገለ ዝብሎ ሰብ ግን ክሳዕ ሕጂ ኣይተረኸበን። ከምዚ ከሎ ይከኣል ድዩ ንሕና እዞም ኣብ ግዳም ዘለና ለውጢ ንኸነምጽእ? ትሳራሕ ኣለኻ ዶ? እወ፣ እወ። I think it's a good question. ሓደ ካብቲ ደንጋር ዝብሎ ዝነበረ፣ which I totally agree about it፣ ሚድያ እዩ። ሚድያ ዓቢ ተራ ይጻወት። ኣብ ኤርትራ ሚድያ፣ ኢንተርኔት ጌርካ ሚድያ የለን። Let's be realistic, realistically ንዛረብ። እቲ ዘሎን ኩነታት ኣይከኣልን እዩ ብኢንተርኔት ጌርካ። እቲ ሓንቲ ዘላ ሚድያ ናይ ኤርትራ እንታይ ሾርት ዌቭ እያ። ሾርት ዌቭ እያ። ሳተላይት እውን ብሓደ መንገዲ ብካልእ ቴክኖሎጂ ክትቆርፆ ትኽእል ኢኻ። ግን ሾርት ዌቭ is difficult። እንዳለወጥካ ክትእትዋ እንዳገበርካ። ሕጂ እቲ ትብሎ ዘለኻ ኣብቲ ውሽጢ ዶ ሓደ ሰብ ሓያል መፂኡ ንክለውጢ ክገብር ክእል ድዩ ትብሎ ዘለኻ? እቲ መብዛሕትኡ ይኽእል ድዩ ኣይኮነን፣ የለን ድዩ እየ ዝብል ዘለኹ፣ ዶክተር ሳልሕ፣ ይኽእል ድዩ? የለን ድዩ? ኣብ ዓለም ተራእዩ እኮ እዩ። ወይስ ኩሎም እቶም ሚሊታሪ ምስ ዘሎ ኩሎም ኮራፕትድ እዮም፣ ዝሰማምዑሉ እዮም ነቲ ንሱ ዝገብሮ ዘሎ ደኣ እምበር፣ ምእንቲ ህዝቢ ኢሎም እኮ ሓንሳ ሓንሳ ሰራዊት እውን ጠጠው ኣብሉ እዮም። ሓደ ጅግና እውን ባዕሉ መፂኡ ዶ ሓደ ስጉምቲ ክወስድ ይኽእል እዩ። ኣብዚ ኣብ ኤርትራ ከምኡ ዝኣመሰለ ጅግና ወይ ወታደር የለውን ማለት ድዩ እየ ዝብል ዘለኹ። ብድሕሪኡ ንኽእል ዲና? እወ፣ ንዕኦም እኳ ክትረክብ እቲ ከምቲ ናይ ኖርዝ ኮርያ ንዛረቦ ዝነበርና እዩ። ሓደ ሚድያ እዩ ዘሎ ብኤርትራ። ሓደ ሚድያ። ኣነ ጅግና እየ፣ ኣነ ዝብል ኣተሓሳስባ እዩ ገይሩሎም እኳ። እቲ ሰብ እኳ ብሬን ዎሽ ተገይሩ እዩ። I'm sorry። ብሓደ መንገዲ ወይ ከዓ ኣንደር ሚሊታሪ ስረት እዮም ዘለዉ። ኦፕሬሽን ትንሽሙ። ሕጂ ንስኻ ትገብሮ፣ እቲ በቲ ናይ ሚድያ ክትገብሮ ዘለኻ ሞር you trying to give guidance and positive propaganda እውን ክትገብር ትኽእል ኢኻ። እዚ ዝግበር ኣሎ። Let me give you the news. We trying። ኣብዚ እውን ዝግበር ኣሎ። ሾርት ዌቭ ንዓዲ ዳይሬክት ከም ዝኸይድ። ፖዚቲቭ ማሴጅን ማለት እንታይ እዩ ዘሎ? ሰብ እኮ ሓንቲ ይፈልጥን እዩ፣ ሓንቲ ግዜ ስጋዕ ካብቲ ዓዲ ዝወፅእ። ስለዚ ሚድያ ዓቢ ተራ ክፃወት እዩ ናብዚ ኤዱኬሽን ወይ ምንቃሕ በሎ ነቲ ህዝቢ ክግበር ዝኾነ ምንቃሕ ምግባር ናብቲ ዓዲ እዚ ዓቢ ተራ ክፃወት እዩ። ነዚ ሚድያ ሓደ ካብኡ ኮይኑ፣ ካልኣይ ከ እዚ ዝወፅእ ዘሎ ከምቲ ዝብሎ ዝነበርኩ ብዩናይትድ ኔሽን ብካልእ ጌርካ ዩኔስኮ ትምህርቲ ከፊትካ ቀፃሊ ክኸውን ኣብቲ ጥቓ ቦርደር ኮይንካ ክትሕዞ ኣለካ እቲ ሰብ። ንምንታይ? To keep it close to where it is እንዳገበርካ፣ ትምህርቲ እንዳገበርካ፣ ኦፖርቹኒቲ ኣብቲ ከባቢ ጌርካ፣ ኦኬ፣ ሆስቲሊቲ ኣሎ ኣጌንስት ኣስ ናብ ኢትዮጵያ ሕጂ ከም ቅድም ኣይኮነን፣ ግን ብዩናይትድ ኔሽን ፕሬሸር ጌርካ ካብ ደገ ክተምፅእ ትኽእል ኢኻ። ኣብቲ ናይ ኮሪክለም ናይ ትምህርቲ እውን ክትምህር ትኽእል ኢኻ። ኤርትራ ዓድኹም እዩ፣ ከምዚ እዩ፣ ከምዚ እዩ ክትብል ሲቪክ ክትምህር ትኽእል ኢኻ ኣብቲ ትምህርቲ ናይ ዩኔስኮ ጌርካ። ኦኬ፣ ብዙሕ መንገዲ ኣሎ ክንገብሮ ንኽእል። ግን እዚ እንታይ እዩ ዘድሊ? ኮፍ ኢልካ መፅናዕቲ የድሊ። ቀልጢፍካ መፅናዕቲ፣ ቲም ጌርካ፣ ናይ ኤዱኬሽን ቲም ጌርካ፣ ናይ ሚድያ ቲም ጌርካ፣ እዚ ጌርካ። I'm not relying ኣነ እንታይ እቲ ኦፖዚሽን ከም ዝገብር። I'm relying what I can do። ኣነ እንታይ ከም ዝገብር። ናብ ነብስኻ ኢኻ ሪላይ ትገብር። ኦኬ? ከም ህዝቢ ኣብ ኤርትራ ህዝባዊ ማዕበል ክለዓል ኣለዎ። 88.1 CKD Voice of Eritrea ሕቶን ርእይቶን እንሆ እምበኣር ሕጂ ክፉት እዩ። 88.1 CKD Voice of Eritrea ሕቶን ርእይቶን ንኸፍት ኣለና። ኣይሰምዕን ኢላ እራም ኣብያ። መደወሊ 880904። All right. ደጊም ይኣኽለኪ። ኣብ ላይን ኣትዩ ከለኻ ሓደ ሰብ መን ክብል? ሃሎ፣ ዳንኤል ይበሃል ካብ ሽወደን። ካብ ሽወደን ከመይ ትኸውን? ጽቡቕ። ኣማን? ኣማን፣ ኣማን። All right. ሕቶ ድዩ ርእይቶ ዘለካ? ናብ መን እሞ እዋ፣ ኸና እዛ ናይ መጨረሻ ሕቶ ዘቕረብካዮ እሞ ክልቲኦም ዝመለሱላ ቅድም ኣብኣ ኮመንት ክገብር። ኦኬ፣ ሓንሳእ ጽንሓኒ እምበኣር። እዞም ጀነራላት ዳንኤል፣ ሓንሳእ ጽንሓኒ፣ ሓንሳእ እሞ ኣብ ላይን ሕጂ ዝኣተኻ መን ኢኻ? ኣብ ላይን እትየካ ዘለኹ መን ኢኻ ፕሊስ? ግርማይ ካብ ኖርወይ። ግርማይ፣ ሓደ ወዲ ዓድኻ እውን ኣትዩ ኣሎ ቅድሜኻ ክትጽበ ኢኻ። ሕቶ ናቱ ክህብ። ኦኬ፣ ጎ ኣሄድ ዳንኤል። ንኣብነት ከምዛ ሕቶ ዘቕረብካ ኣብ ሱዳን ሓደ ተመክሮ ነይሩ። ኣንሜሪ ካብ ሱዳን ወፂኡ ንኻልእ ሃገር ምስ ከደ ሓደ ጀነራል ኩዴታ ገይሩሉ ብሰላማዊ ኣገባብ። ሽዑ ኣነ ክመርሕ ቅሩብ ኣይኮንኩን፣ ስለዚ ሽማግለ መሪፅኩም ብሽማግለ ክትመሓደር እዛ ዓዲ ካብኡ ናይ ምርጫ ንክግበር ተባሂሉ ብሰላም ኣገባብ ንኣንሜሪ ካብ ቦትኡ ኣልቂቖሞ ማለት እዩ። ከምዚ ዓንተ ወይ ትብሎ ዝነበርካ ኢሳያስ ንሃገር ካልእ ክኸይድ ከሎ፣ ከምኡ ዘይግበር ዝብል ሕቶ ስለ እቲ ናይ ዓቕሊ ጽበት እዩ ንዓይ ዘዛርበኒ ዘሎ። ሃይለ እዎ፣ ስላሴ እውን ከምኡ ዋላ እዞም ጀነራላት ኣብ ዓድና ዘለዉ፣ ነንሕዶም ንኸይሰማምዑ ንኸይዛረቡ፣ ራዕዲ እትሎም እዩ። ስለዚ እቲ ሓደ ነቲ ሓደ ኣይኣምንን እዩ። ንከምኡ ክሓስቡ ድማ ዕድል የብሎምን፣ ፍርሂ ስለ ዘለዎምን ክገብርዎ ኣይክእሉን እዮም። እዚ እቲ ጸገም። ግን ኣነ ሕቶ ኣሎኒ ንክልቲኦም። እቲ ሕቶይ ድማ ንኣብነት እዚ ናቶም ኣገባብ ጀሚሮሞ ዘለዉ ኣሜሪካ ሰለስተ ስቴፕስ ክብል ጸኒሑ ዶክተር ሳልሕ፣ ንኣብነት ቀዳማይ፣ ካልኣይ፣ ሳልሳይ። እዎ። ኣብቲ ቀዳማይ ናይ መጽናዕቲ ዝብል እዩ መስለኒ ተተረዲኤዮ። ኣነ እዞም ጀሚሮሞ ዘለዉ ተበግሶ ጽቡቅ ተበግሶ እዩ። ስለዚ 27 ዓመት እዞም ተቃወምቲ ውድባት ወይ ድማ ፖለቲካዊ ውድባት ዝበሃሉ፣ ጥራይ መን ይመርሕ ኣብ ዝብል ሕቶ እዮም ክበኣሱ ጸኒሖም። True. መን ይመርሕ እሞ ኣብ ደገ ኮንካ እሞ ኣብ ውሽጢ እንተዝኸውን ነይሩ ካልእ ሕቶ እዩ። ኣብ ደገ ኮንካስ መን ይመርሕ? እከለ ይምራሕ፣ ሕሴን ይምራሕ፣ መን ይምራሕ? ኣብኡ እዩ ነይሩ እቲ ባእሲ። ስለዚ እቲ መጽናዕቲ ናይዚ 27 ዓመት ንምንታይ ኣብ ከምኡ ወዲቖም እንተዝውስኹላ ኣብታ ቀዳማይ ስቴፕ ናቶም መጽናዕቲ ኢሎም ኣትዮማ ዘለዉ እሞ ነዚ ውድባት ሓደ ዓይነት ምኽሪ ከምጽእሉ ዝኽእሉ እንተኾይኖም ሲ፣ ጽቡቅ ኣይምኾነን ዶ ዝብል ርእይቶ እዩ ዘሎኒ እሞ ንዕኦም እየ ክሓታ እዛ ጉዳይ እዚኣ። ሆንጎ እንደር፣ ተረዲእካኒ። ሓንሳ ጽናሕ ኣብኣ ዳንኤል። መንኩም መመልሳ እዚኣ? ሰንጋል ክፈትና። ኦኬ። ኣነ ዝሓወይ እንታይ ምበልኩ፣ ነቶም መራሕቲ ውድባትን ነተን ውድባትን እንዲና ንወቅስ ዘለና። ንሕና እኮ ኣካለን ኢና፣ ኣካለንን ኣምሳለንን ኢና። ንዕአን እንታይ ኮይንና ነተን ውድባት፣ ክንእርመን ዘይከኣልና? ሕጂ እቲ ዝዓበየ ጉድለት፣ ኣብቲ መሰረታት ኣሎ ኢለ ይርዳእኒ። ንቕሓትና ይመስለኒ። ዳርጋ ነተን ውድባት ኣድማዒ ዝኾነ ቃልሲ ንኸካይዳ ንሕና ተን ኣባላቶም ኢና ለውጢ ክንገብር ዝግብኣና ኢለ ይሓስብ። ስለዚ፣ እዛ ኢድ ምውጥዋጥ እንተ ደኣ ጀሚርና ኩሉ ግዜ መወዳእታ ኣይክትህልዋን እያ። እታ ዝዓበየት ፍታሕ ተምጻልና ግን፣ ናይ ኩልና ጸገም እዩ። ኣነስ እንታይ በርኪተ? ኣነስ እንታይ ገይረ? ኣነ ካብዚ ክወፅእ ክኽእል ኣለኒ፣ ሎሚ ክጅምር ኣለኒ ኢሉ ክሓስብ ክደሊ ከሎ እዩ። ትማሊ ሰምዕ ነይረ፣ ኣብ ዝቐረባ ግዜ ሰምዕ ነይረ ናይ ካልድ፣ እንታይ ይብል ነይሩ? ንዓባ ንቃለስ ተልካሲ ከመይ ጌርና እሞ ክንቃለስ? እዘን መራሕቲ ናይ ውድባት ፖለቲካ እኮ በቃ ነንሕዶም ኣይሰማምዑን ኣይረብሑን እዮም ይብለና። ኣነ ንስኻ ንዓ ንቃለስ እኮ እየ ዝብለካ ዘለኹ። ስለምንታይ ናብኦም ትኸይድ? ስለምንታይ ንዕኦም ትወቅስ? ኣነ ንስኻ ንቃለስ። ስለዚ እታ ቃልሲ ባዕልና ክንጅምራ ንኽእል ኮይኑ ስምዓኒ። ምስ ካልድ ኣብኡ ዝሰማምዓ ኣነ። ዝኾነ ኮይኑ ሕጂ እንታይ እዩ? ኩልና ሕፅረታት ጉድለታት ነይሩና እንድዩ። ኩልና ሎሚ፣ ይኣክል ጌጋታትና ተማሂርና ሎሚ፣ ሃገርን ህዝብን ኣድሒና ካብቲ ኣጋጢሙና ዘሎ ውርደት ከዓኒ፣ ነብስና፣ ክብ ነብለሉ ሞራልና ንውስኸሉ ኩነታት ባዕልና ክንፈጥር ክንክእል ኣለና ኢልና ክንበጋገዝ ዘለና ኮይኑ ስምዓኒ። ንሳ እታ ዝዓበየትን ዝያዳ ኣገዳሲትን እዋናዊት ሕቶ ኮይና ትስምዓኒ። ግን ኣብዚኣ እንታይ እዩ ዝብለካ ዘሎ መስለካ ዶክተር ሰንጋል? ታሪክ ንኩሉ፣ ክግምግም እዩ። ታሪክ ጠጠው ከነብሎ ኣይንኽእል ኢና። ኩልና ዝተጋገናን ዝበደልናን ታሪክ ከዓኒ ክቐጥዓና እዩ። እንታይ እዩ ዝብል ዘሎ ሓውና ግን ሰንጋል ምስለካ? እዚ ኣካይዳኹም ጽቡቕ እዩ፣ ግን ነቲ ዝተገብረ ጌጋ ናይ 27 ዓመት ሲ ንዕኡ መእረሚ ዝኸውን ንኹለን ክቕጠርፈን ዝኽእል ኣብቲ ናታትኩም ፕሮጀክት ተተእትዎ ጽቡቕ ነይሩ እዩ ዝብል ዘሎ። የስ፣ ጽቡቕ ኣለኻ። እሞ፣ ቁሩብ ተጋጌ ጸኒሐ ነይረ፣ ይቕርታ ግበረለይ። እሱ ከይገበርካ ክትኸይድ ኣይትኽእልን ዲኻ? እንታይ ዘሎ ግን ታሪክ፣ ክትዝርዝር ክትደሊ ከለኻ፣ ሳዕቤንን ጠንቅን ዝበሃል ኣሎ። ነቲ ሳዕቤን ክትእክብ ተውዒልካ ኣይውዳእን እዩ፣ መወዳእታ እውን የብሉን። ጠንቂ ግን ፍልጥ እያ። እንታይ እዩ ንኹልና? ስለምንታይ እዩ ኢሳያስ ንዓና ከምዚ ገይሩ ክፃወተልና ክኢሉ ንትብል ግን ሕጂ ቀላል እያ። ከነውፃ ኩልና ርድእት እያ። ባዕልና እቲ ስልጣን ጠቕሊልና ሂብናዮ። በቃ። ስለዚ፣ እዘን ፖለቲካ ውድባት ከ እንድሕር ተጋግየን ባዕልና ነቲ ስልጣን ጠቕሊልና ሂብናየን እንዳበልና ኢና ክንከይድ። ስለዚ ኣብ ጠንቂ፣ ኣገዳሲ እዩ። ምኽንያቱ ክንእርም እንተ ደኣ ኮይና እቶም ጠንቅታት እቲኣቶም ኢና ካልኣይ ግዜ ከይድገሙ ውሑስ ክንገብሮም ዘለና። ስለዚ፣ በቲ ንስኻ ዝበልካዮ ቀጥታ ዘይኮነ ጠንቂ ናይ ዝሓለፈ ጉድለታትና ዘይንፈልጥ እንተ ደኣ ኮይና ከመይ ገይሮም ዲክታተርስ፣ ጠለምትን ዓመፅትን ከመይ ገይሮም ኣብ ሓደ ሕብረተሰብ ይፍጠሩ ዝብል፣ ናይ ዓለም ተመክሮታት እንተ ደኣ ኣብ ግምት ዘየእትየና ግን ጽባሕ ንኮ ከዓኒ እቲ፣ ንሓስቦ፣ ከም ቀደሙ ዕዉት ከይኮነ ክተርፍ ይኽእል እዩ እሞ ኣገዳሲ ነጥቢ ኢኻ ኣልዒልካ። ንሕና ግን ኣብቲ ሳዕቤን ኣይኮንናን ክንከይድ፣ ኣብቲ ጠንቂ ናይቲ ጸገማት ግን ኣገዳሲ እዩ። ስለዚ እቶም ጠንቂ ናይቲ ጸገማት ኣለሊና ኢና ከዓ፣ ጸገማት እንታይ ነይሩ? እወ፣ ህዝቢ ባዕሉ፣ ኣብ ጉዳይ ሃገሩ ተዋሳኢ ኣይነበረን፣ ባዕሉ ቀላሲ ኣይነበረን። ስለዚ፣ ንመሪሕነት ነቶም መራሕቱ ባዕሉ እዩ እዝን እዝን ስርሑ ኢሉ ክቦም ዘለዎ። እንተ ደኣ ከምኡ ክገብር ክኢሉ ጽባሕ ንኮ ከዓኒ ብብቕዓቶም ኣብ ዘይሕጎሰሉ ሰዓት፣ ከመይ ገይሩ የውርዶም ከዓኒ ቅጥዕታት ኣውሪዱ፣ ኣብ ዘይተሓጎሰሎም ሰዓት ከዓ ከውርዶም ይኽእል። ንኢሳያስ እኮ ባዕልና ሰቒልናዮ፣ ከነውርዶ ግን ኣይከኣልናን። ስለዚ ብኻልእ ኣዘራርባ ፈጥሮ ዘለና ጸገም እዩ ናብ ትብል ዝደፋፍኣት ንንሳ። እቲ ጠንቂ ግን ኣገዳሲ እዩ፣ ነጽንዖ ኢና፣ ኣገዳሲ ኢንፑት ኢና ንሕና። ኦኬ፣ ተመሊሳ ትርካ ዶ ዳንኤል? ያ፣ thank you. Oh, thank you. Alright, 88.1 CKDU. Bye bye. Bye bye. 88.1 CKDU Voice of Eritrea ሕቶን ርእይቶን ክፉት እዩ ዘሎ ሕጂ። Call us at 902-494-2487. 902-494-2487. Calling numbers. ዝብል መልክዕ ኣበረኛ ግን ካብ ከምኡ ዘውቅስ ባህርያት። መርሓባ፣ ኣብ ላይን ዘለኻ መን ክብል? ኣነ ዮናስ እየ። ዮናስ። ዮናስ፣ መርሓባ። ሰላማት፣ ከመይ? ኣማን፣ ኣማን፣ ከመይ ኣለኻ? ግርም፣ ግርም፣ ደሓን። Alright. ግርማይ ነይሩ፣ ሓቀ? ግርማይ ይዛረብ? እ? ቅድመይ ሰብ ነይሩ ምስለኒ። እወ፣ ካብ ስዌደን ድዩ ካብ ኖርወይ? ኖርወይ። ግርማይ ዳንኤል፣ ካብ ክልቲኦም፣ ካብቲ ሓደ እዩ ሽሙ። Alright, go ahead, ዮናስ። ሕራይ፣ እወ፣ ኦኬ። ሰላማት፣ ከመይ ቀኒኹም? ሰላማት ሰንጋል፣ ሰላማት፣ ዶክተር። ኣነ ሕቶ ዘለሃኒ ሲ ኣብዚ ናይ፣ ኦኬ፣ ነቲ ለውጢ ሲ ከመይ ጌርና ኢና ኣብ ኤርትራ ነተኣታቱ ገለ፣ ኣባይ እያ ዘለሃኒ እቲ ሕቶ። ኦኬ። እታ ከዓኒ እንታይ ምስለካ፣ ዝሓለፈ ሰሙን፣ ሰንጋል፣ ጽቡቅ ገይሩ ገሊጽዎ ነይሩ። ክሳብ 97 ጽቡቅ ፕሮሰስ ይኸይድ ከም ዝነበረ ኣብ ኤርትራ። ናይ ሕጊ ምርጫ ከም ዝተበለ፣ ናይ ቅዋም፣ ከም ዝተመስረተ፣ ዋላ እውን ኣብ ፓርላማ እውን ከም ዝጸደቐ ገለ ኩሉ ገሊጽዎ። ድሕሪኡ ግን እቲ ነገር ኣብ ግብሪ ይውዓለን ዓጽዎ ኢሉ ተዛሪቡ ነይሩ መስለኒ። ሕጂ ኣነ ክሓታ ደልየ ዘለኹ ሲ፣ ኦኬ፣ እቲ ጸገማት ኣብ ኩሉ ኤርትራዊ እዩ ዘሎ። ካብ መጀመርያ ስጋብ መጨረሻ እንድሕር መጺኻ ፐርሰናል ሰንጋል እዩ ሕጂ ዝሓቶ ዘለኹ ብሰንኪ ሓዉ ማለት እየ። ግን ኣብዚኣ ኖ፣ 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 ብዛዕባ ናይ ሓዉ እዚኣ ኣይተልዕል ኢኻ። ኖ፣ ኖ፣ ተረዲእካ ኣለኹ። ናስ እንታይ ምስለካ ክብል ደልየ? እቲ ናይ ዝሓለፈ ጸገማት ሲ ኩሉ ኤርትራዊ ተሰኪምዎ እንድዩ፣ ስጋብ ሕጂ ጸኒሑ። ሕጂ እንታይ ክብል ደልየ? ናይ ዝሓለፈ ጸገማት ረሲዕካ፣ ንመጻኢ ከመይ ዓይነት ለውጢ ክንገብር ኣለና ኣብ ኤርትራ? እንታይ ዓይነት ለውጢ ክንገብር ኣብኡ ኢና ክንዛረብ ዘለና ዘለና። ኣብኡ እኮ እዮም ዝዛረቡ ዘለዉ ዮናስ፣ እወ፣ ኣይሰማዕካያን ሕጂ ጽቡቕ እንታይ ማለት ዝብለካ ዘለኹ ምስለካ፣ ኩሉ ኤርትራዊ ቅዋም ክህሉ ኣለዎ፣ ሕጊ ስርዓት ክህልዎ ኣለዎ፣ ፓርላማ ክህሉ ኣለዎ፣ ህዝቢ ወሳኒ ክኸውን ኣለዎ። ናይ ኩላህና ድሌት እዩ ማለት እየ። እዚአን እየን እተን ቀንዲ። እዚአን ኣብ ኤርትራ እንተ ደኣ መፅየን፣ ፓርላማ እንድሕር ተፈሪጡ፣ እቲ ህዝቢ እንድሕር ተኣኪቡ ክዛተየሉ፣ እቲ ፖለቲካ ናቱ ባዕሉ ክውስነሉ ዝኽእለሉ ደረጃ እንድሕር ተበፂሑ፣ እታ መሰረት ማለት እየ። ኣብኡ ሲ እተን ኦፖዚሽን ኣብ ደገ ዘለዋ በዚአን ተቐይደን ብሓደ ኮይነን፣ ፀቕጢ ኣብ ልዕሊ እቲ መንግስቲ ክገብራ ኣለዋ እዩ ዝግበአን። ግን፣ ኣብ ዘይጠቅም ፋሕፋሕ ኢለን ኣለዋ። ኦኬ። ሕጂ፣ ኦኬ፣ ሕጂ እንታይ ይብል ኣሎ ከዓኒ? ሓንሳ ዮናስ፣ ኣብ ላይን እቴካ ዘለኹ መን ኢኻ? ናዝ መንግስቲ ኣብይ። ፕሮፌሰር እየ፣ ተጸበየኒ ቅድሜኻ ኣሎ ሓደ ሰብ ኧረ። ቀጽል፣ ዮናስ። ሕጂ እንታይ ይብል ኣሎ ከዓኒ፣ እቲ ናይ ቻርተር ኢልካ ናይ ሕጊ ምርጫ፣ ናይ ቅዋም ኩሉ ንሱ ሕጂ ሙሉእ ዓለም፣ ሙሉእ ህዝቢ ኤርትራ ዝፈልጦ እንድዩ። ተጋዳላይ ይፈልጦ፣ ሚኒስተራት ይፈልጦ፣ ዋላ ኣብ ወፃኢ ዘሎ ይፈልጦ፣ ኣብ ደገ ዘለዉ እውን ኣባላት ናይ ህዝባዊ ግንባር ዝነበሩ እውን ብዙሓት ኣለዉ ተቃወምቲ። ሕጂ እዚ ኩሉ እቲ ኦፖዚሽን ብሓንሳብ ኮይኑ፣ ኦኬ፣ እቲ ጀሚሩ ዝነበረ ፕሮሰስ ሕጂ ኣብ ግብሪ ይተርጎም፣ ኣብ ግብሪ ይተርጎም ኢልካ ሲ ምቅላስ። ሓደ ድምፂ ከተስምዓሉ ትኽእል ዲኻ? ንምንታይ ኣብኡ ኣድሂብኩም ክትቃለሱ ዘይትፍትኑ? ብፍላይ እቶም ኦኬ፣ ኣባላት ናይ ህዝባዊ ሕጂ ግንባር ዝነበሩ። እንታይ እያ ዘላ መስለካ ዮናስ? ይከኣል ድዩ? እታ ዘይትፍትኑ ምባል እንታይ ክብሉኻ እዮም ንሳቶም ከዓ፣ ንስኻ ምሳና ኮንካ ንዓ ፈትን እዮም ዝብሉ። ዘይንፍትን እወ፣ ኣነ እንተበልና ሕጂ ኣብ ምንታይ ይፈላለ ተዓይስ። መስለካ? እወ። ናስ ኣብ ምንታይ ይፈላለ መስሎ ኣነ ምሳቶም? ናን ቫዮለንስ እንድዮም ዝብሉ ዘለዉ። ናን ቫዮለንስ ማለት ከዓኒ እቲ መንግስቲ ሓደ ዓይነት ለውጢ እንድሕር ኣምፂኡ፣ ንህዝቢ ዝጠቅም ለውጢ እንድሕር ኣምፂኡ፣ ዋላ ምስቲ መንግስቲ ኮፍ ኢልካ ከማን ክትዛተ ድሉው ክትኮን ኣለካ። ነቲ ህዝቢ ኢኻ ትሰርሕ ዘለኻ፣ ነቲ መንግስቲ ናይ ግድን፣ እንድሕር መንግስቲ ሰላም ዘምፅእ ኮይኑ እሞ ንህዝቢ ዝጠቅም ኮይኑ ደኣ እንታይ ዓዕ ዘብል ኣለና? ኦኬ፣ ሕጂ እቲ መንግስቲ ከዓ እንታይ ይብል ኣሎ? እቲ ቅዋም ከምቲ ዝበሃል ዝነበረ ብሰንኪ ናይ ወያነ እንድዩ ጠጠው ኢሉ ነይሩ። ሕጂ ምስ ወያነ ዝነበረና ፀገም ተፈቲሑ እንድዩ ኣብ ሰላም ኢና ኣቲና ዘለና። ሕጂ እቲ ተጀሚሩ ዝነበረ ፕሮሰስ ኣብ ግብሪ ይተርጎም። That's enough። ኦኬ። ኣብ ተግባር እንድሕር ተተርጒሙ፣ ካብኡ ንንየው እቲ ህዝቢ ባዕሉ እንዳተዛተየ ዝኾነ ዓይነት ለውጢ ክመፅእ ይኽእል እዩ። ቀዳማይ ሕቶ፣ ምስቲ መንግስቲ ኮፍ ኢልኩም ክትሪኡ ትኽእሉ ዲኹም? ቀዳመይቲ ሕቶ። ካልኣይቲ ሕቶ ከዓ እንታይ ምስለካ፣ ኣብዚ ንሳቶም ኣውፂኦሞ ዘለዉ ሕጂ ኣብ ቅዋም ወይ ከዓ ኣብቲ ባይቶ ናይ ኤርትራ ሰብ ተዛትዩ ክፈትሖ ዝኽእል ወይ ከዓ ናይ ህዝቢ ዝኾነ ባዕላቶም ዘስፈርዎ ነገራት ኣሎ ምስለኒ። ሕቶ ናይ መሬት ገሊፆም ኣለዉ። ሕቶ ናይ ሬፊጂ እውን ፅሒፎም ኣለዉ። ሕቶ ናይ ላንጉጅ ከማን ኣብኡ ፅሒፎም ኣለዉ። ብዙሕ ነገራት ኣለዉ ባዕላቶም ዝፀሓፍዎ። እዚ ህዝቢ፣ እዚ ሲ ናይ ህዝቢ እዩ። ህዝቢ ባዕሉ ክውስኖ ዝግብኦ እዩ። ኦኬ። ስለምንታይ እዚኣተን ሚኒማይዝ ግብረለይ። ቅዋም ከይተጀመረ ፅሒፍኩምዎ? Alright, thank you, ዮናስ። Always positive idea. እዚኣ ፈትያ ኣለኹ። ፕሮፌሰር መንግስተኣብ ቁሩብ ዕድል ሃበኒ መልሲ ክህብዎ። እቲ ሓንቲ very important እዚኣ ዘላ እንታይ እዩ? እንተ ደኣ ንሕና እቲ ጋቨርንመንት ዲክታቶሪያል ኢና ንብሎ፣ ስጋዕ ሕጂ ኣብ ዓመፅን ኣብ ዘረፋን ኣብ ካልእ ጉዳያትን ስለ ዘድህብ ንህዝቢ ኤርትራ ዝጠቅም ነገራት ስለ ዘይገበረ፣ እንተኾነ ግን እዩ ዝብለና ዘሎ። ሕጂ እዚ ስርዓት ሕጂ ምስ ወያነ እንዳበለ ምኽንያት ይፈጥር ነይሩ። ሕጂ እዚ ኩሉ ገዲፉ ኣብ ናይ ቅዋም ምትርጋብ፣ ኣብ ናይ ጽቡቕ ስራሓት እንተ ደኣ ክጅምር ጀሚሩ፣ ኮፍ ኢልኩም ምስኡ ክትዛተዩ ምኽኣልኩም ዶ ይብል ኣሎ። ሰንጋል። ሓጻር መልሲ እዩ። ደረጃ ቅድም ክምልሻ። ኣነ እንታይ እየ ዝኣምን፣ ህዝቢ ኤርትራ ኩሉ ግዜ ብሰላማውን ሕጋውን ኣገባብ ተቓሊሱ መሰሉ ክረክብ ክኽእል ኣለዎ ኢለ ስለ ዝኣምን፣ ጸገም የብለይን። ስለዚ፣ እቲ ስርዓት ግን ማዕጾ ዓጽዩ ስለ ዝጸንሐ፣ ኣነ ማዕጾ ተዓጽዩ እዩ ዘሎ። ሎሚ ዝኾነ ሰብ ብዝኾነ ኣገባብ ገይሩ ግን፣ መሰሉ ክረክብ ክኽእል ኣለዎ ኢለ እየ ዝኣምን። ስለዚ ቁሩብ ኮት ክገብር ክደሊ ከሎ፣ እዚኦም ብሰላማዊ እዮም ዝብሉ ስለ ዝበለና፣ ህዝቢ ኤርትራ ብምሉኡ ብሰላማዊ ኣገባብ እዩ ዝሓስብ። ማዕጾ ተኸልኪልዎ ጥራሕ እዩ። ስለዚ ንዮናስ እዚኣ መእረምታ። ኣናብባ ናብ ህዝቢ ኤርትራ፣ ህዝቢ ኤርትራ ዓመጽ ኢሉ ይፈልጥን እዩ። ምስ ተኣበየ፣ ማዕጾ ምስ ተዓጽዎ ጥራሕ እዩ ናብ ዓመጽ ዝኸይድ። እዚኣ ክውሰዳ እሞ፣ እዚኣ እንድሕር ደኣ ወሲድካ ህዝቢ ኤሪትራ ስልጡን ህዝቢ እዩ፣ ኮፍ ኢሉ ክደራደር ይኽእል እዩ ኢልና እንድሕር ተበጊስና ጸገም ዘለዋ ኮይና ኣይትስምዓንን። ግን ናይ በይነይ ርእይቶ ኣይኮነትን፣ ህዝቢ ኤሪትራ እዩ ክውስን ዘለዎ። ኣነ ግን ክትደራደር ትኽእል ኢኻ ኢለ ይኣምን። ኦራይት። ናይ ውልቀ እምነተይ። ጽቡቕ። ንመልሲ ሕጽር ሕጽር ኣቢልና ንሃቦ፣ ብዙሕ ሰብ ስለ ዝጽበዩ ዘለዉ። ኣብ ዓለም ለውጥታት መጺኡ፣ ናይ ሳውዝ ኣፍሪቃ እንተ ደኣ ርኢኻዮ፣ ኣብ ጠረጴዛ ተደራዲሮም እዮም ተገይሮም። እቲ ስርዓት ግን ፈትዩ ኣብ ጠረጴዛ ኣይወድቕን እዩ። ምስ ተጻበበ ጥራሕ እዩ። እዚ ናይ ሳውዝ ኣፍሪቃ ብኢንተርናሽናል ኮሚኒቲ ገይሮም እቲ ቃልሶም ኣካይዶም ኣወዓዊዖም ኣጻቢቦም ምስ ሓዝዎ ጥራሕ እዩ ኣብ ጠረጴዛ ወጺኡ። ስለዚ ኣነ እዚ ስርዓት እዚ ሕጂ ኣብ ጠረጴዛ ክመጽእ ከይተጻበበ ይኽእል እዩ ዝብል መረዳእታ የብለይን። ስለዚ ቃልሲ ክጓሃሃር ኣሎ። ነዚ ስርዓት እዚ ኣጻቢብካ ምስ ሓነቕካዮ ጥራሕ እዩ ኣብ ጠረጴዛ ተሰማሚዑ ክኣቱ ዝኽእል፣ ወይ ድማ ከይጠፍእ ቅድሚ ምጥፍአይ ንእሽተይ መዋጽኦ ክረክብ ኢሉ ኣብ ከምኡ ክኣቱ ዝኽእል ኢለ ግን ይርድኣኒ። ብኻልእ ኣዘራርባ እንተ ደኣ ዓቕሉ ጸቢብዎ እሞ ኣብ ጠረጴዛ ኮፍ ኢልና ንዘራረብ ተባሂሉስ ዘይትዛረብሉ ምኽንያት የለን። ወይ ዘይንዛረበሉ ምኽንያት የለን። ወከልቲ ናይ ህዝቢ ኤሪትራ መጺኦም ምስኡ ክዘራረቡ ይኽእሉ እዮም። እንተ ደኣ ተወኪልና ከኣኒ ከይድና ምስኡ ክንዘራረብ ንኽእል። ደሓን ንሕና ኢና ዝበልና። ጥራሕ ኢና ኤምፓወር ክንገብር ንደሊ። ከም ተቃወምቲ። ህዝቢ ፍሉጣት እየን። ነተን መሰል ናይ ህዝቢ እዚአን፣ እዚአን፣ እዚአን ግን ከኽብር ኣለዎ ኢልና ግን ንህዝቢ ከነረድእ ግን ፍቓደኛታት ኢና። ኦኬ። ቴንክ ዩ። እስከ ሓንሳእ ሕጂ ዘእተኹ ማን ክብል? ገብሪት። ገብሪት ክትጽበየኒ ኢኻ፣ ዶክተር መንግስተኣብ ኣሎ ቅድሚኻ። ኧረ፣ ኧረ። ኦኬ። ዶክተር፣ ከመይ ትኸውን? ከመይ፣ ከመይ፣ ናብ፣ ከመይ፣ ሰንጋል፣ ከመይ ኣለኻ ሰንጋል? ሰንጋል። ጽቡቕ፣ ጽቡቕ፣ ደሓን ዶክተር። ከመይ፣ ከመይ፣ ዶክተር ሳልሕ። ዘሎ፣ ዶክተር ሳልሕ፣ ከመይ ሰላም። ክልተ ነገር እየን፣ ሓጺር እየን። ክልተ ነገር ናዝ። ኦኬ። ቀዳመይቲ ነገር፣ ካብ ብዙሕ ቦታታት ዓለም ሰምዓካ ስለ ዘሎ፣ እዚ ቫይበር፣ እንደገና ቫይበር ይኹን ስካይፕ ገለ እንድጥቀም ንሕና እውን ምሳሕ ሕጂ ኣነ ደሓን፣ ኣብኣ ጠጠው ከብለካ እየ ዶክተር፣ እዛ ቦታ እዚኣ ትፈልጣ ኢኻ፣ ኣብዚ ነርካ እንዲኻ ንስኻ። እወ። መስርሒ የብሎምን፣ ዩኒቨርሲቲ እዚ ኣይቅበሎም ይኽእሉ፣ ኩሉ መስርሓት እዚ። እሞ በዛ ዘለና ኢና ጥራይ ክንቃለስ ንኽእል። ሕራይ። ካልኣይ ከዓ፣ ከም ሓበሬታ እዩ ንሰንጋል። ሰንጋል፣ ጽቡቅ ገይረ እንደ ዝፈልጦ፣ ብጣዕሚ ነዊሕ ዓመት ተመክሮ ዘለዎ ዝበሰለ፣ ብሓቂ ሓደ ግዜ ሰሚዖ ነይረ ብዛዕባ እዚ ወደብ ክዛረብ ከሎ፣ ዘገርም ነገር እዩ። ናይ ብሓቂ ራዛ ናይ ሓዉ ሓዛ ዝበሃል። እተን መውፅኢናት ናይ ወደብ ገለ ገና። እወ፣ ሕጂ እንታይ፣ ንዓኻ ናዝ እዩ እቲ ናተይ ክሳይ። ኦኬ። እንደገና ሲ ኣምፂኻ ንሰንጋል ብዛዕባ ኢንዱስትሪ ምዕባለ ኣብ ኤርትራ ሽግራቱን እቲ ይሃሉ ይሃሉ ፖሊሲ እንድዒ። እቲ ፖሊሲ ከመይ ነይሩ፣ ኣብ ምንታይ እዩ ተደርቂሱ፣ እዚታት ዝብል እንተተሓቶ ብዛዕባ ኢንዱስትሪ ዝምልከት፣ ምኽንያቱ ናይ ኢንዱስትሪ ፕሮጀክት ሓላፊ ስለ ዝነበረ፣ ንዕኡ እንዶ ተሓቶ እሞ እንደገና ከዓ እሱ ፈቃደኛ ኮይኑ እንዶ ዝመጻካ ከመይ ጽቡቕ ነይሩ፣ ብዙሕ ትምህርቲ ምሃበና መስተምሃረና ነይሩ። ክመጽእ እዩ። ሕጂ ንክልተ ሰሙን መገሻ ስለ ዘለዎም ደኣ እምበር፣ ሕቶታት ብዙሕ ተኸተለ ስለ ዝመጽእ፣ እዚ ስለ ዘለኻ እውን ክመጽእ እዩ፣ ጽቡቕ ኣለኻ። እወ፣ ብፍላይ ኢንዱስትሪ፣ ብፍላይ ኢንዱስትሪ ጽቡቕ ገይሩ ኣብኡ ናይቲ ኢንዱስትሪ ክፍሊ ሓላፊ ስለ ዝነበረ ናይቲ ፕሮጀክትታት ብምሉኡ፣ ኣይ ቲንክ ብዙሕ፣ ብዙሕ ኣፍልጦ ክበና እዩ። እንታይ ኢንዱስትሪ ነይረና ኣብ ኤርትራ? እወ፣ ግን ኣብቲ ሓላፍነት ደረጃ እዩ ነይሩ። ኦኬ። ብዙሕ ኣፍልጦ ኣለዎ። ኦራይት። ስለ ዝፈልጥ እየ ኣነ፣ ፈልጦ እየ ጽቡቅ ገይረ። ኦኬ፣ ኣብዚ ናይ ሕጂ እንታይ ሕቶ ርእይቶ ኣለካ ድዩ? ኣብዚ ናይ ሕጂ ዋላ ሓንቲ ነገር ርእይቶ የብለይን፣ ምኽንያቱ እኹልን ትሩፉን ዛረብዎ ኣለዉ ክልቲኦም። ኦራይት። እንታይ እሞ ክንውስኸሉ ኢና ንሕና? የብለይን። በቲ ናትካ ፊልድ እባ መወሰኽካሉ ነርካ። እዛ ኢንዳስትሪ ተምጽኣ ዘለኻ እኮ ኢላ ኢላ ናባኻ ፊልድ ክትከይድ እያ። እወ፣ እታ ናይ ኢንዳስትሪ ሲ፣ ንሱ እሞ ይጀምር፣ ዳሕራይ ኣብኡ ኮይነ ከዓ ክሓትት እየ። ራይት። ግን ሕጂ እታ ንሱ ዝበላ፣ ናይ ኢንዱስትሪ ነገር ጥራይ ኣቕርቦ፣ ንሱ እውን ፈቃደኛ እንተኮይኑ ብጣዕሚ ጽቡቕ፣ ብዙሕ ነገር ከምህረና ደሓን፣ እሞ ከይከድካ ከለኻ ዜና ሕቶ ሰንጋል፣ ነዘን ሕቶ ዘን ብዛዕባ ናይ ኢንዱስትሪ ምዕብልንኡ ንስኻ ኣብቲ ግዜ ዝነበርካሉ ዶክተር፣ ክትገልጸልና። መጽናዕቲ ምሽ ጌርካ ነርካ ሓቀይ? ናይ ኢንዱስትሪ ንስኻ እውን ናይተን ስሞል ኤንድ ሚድየም ኢንተርፕራይዘስ እወ፣ ገይረ ነይረ። ሓቀይ? እወ፣ እሞ እወኒ፣ ሕጂ ፈሊጠካ ኣለኹ። ጽቡቕ፣ ከመይ ትኸውን ኣለኻ? ዳርጋ ንስኻሲ፣ ዘረባኻ ተጸብቕ ደሊኻ ኢኻ እምበር ማዕረይ ትፈልጦ ኢኻ። ዝኾነ ኮይኑ ክልቴና ተሓጋጊዝና ግን ህዝብና፣ ብዛዕባ ኢንዱስትሪ እንታይ እዩ፣ መጻኢ ኢንዱስትሪ ከመይ ገይሩ ክምዕብል ይኽእል ንዝብል ግን ክንዝቲ ፈቓደኛ እየ። ብጣዕሚ ጽቡቕ። በቃ እዚኣ ጥራይ ዝደሊ። የቐንየለይ፣ ሰንጋል ሓወይ፣ ናዝ ዓርከይ። ወዲእ ኣለኹ። ቻው። Thank you። ሻዕብያ። መርሓባ፣ መርሓባ። ከመይ? ደሓን ደላ? ሻዕብያ ወሳኽ፣ ሻዕብያ ናይ ቀደም ሒደ። ኣለኻ ገና ስጋዕ ሕጂ ከምኣ ኢልካ ኣብ ሻዕብያ ኣለኻ ነው? ዋላ ኣብዞም ደለይቲ ሕግን ፍትሕን ኮንካ ኢኻ ሕጂ? ፍትሒ እኳ ኩሉ እዩ ዝደልና። ፍትሒ ዝጸልእ ሰብ ኣብ ዓለም ኣሎ ድዩ? ሻዕብያ ፍትሒ እኮ ይደሊ። ፍትሒ ዝጸልእ ሰብ ኣሎ ይመስለኒ። ብራቮ። ፍትሒ ኩሉ ተስፊት። ይደልያ። ኦኬ። ናይ ደለይቲ ብጣዕሚ ፍትሒ ጽቡቕ። ጥራሕ ሓንሳእ ጽንሓኒ። ኣብ ላይን ዘለኻ መን ክብል? መርሓባ ናት ከማል። ከማል ክጽበየኒ ዶ? ተስፊት ዕድል ክንቦ? ያ። ተኽሌት፣ go ahead። ሓራይ፣ ሓራይ ናት። ኣነ እኳ ነቲ መንግስቲ ነቒፈ ይፈልጥኒ ሓቂ ሓይሽ፣ ምኽንያቱ፣ ኣብዛ ናይ ሕጂ ዘላ ኩነታት ግን፣ ካብዞም ቅር ኢልዎም ዘሎ ሰባት ኣነ እውን ሓደ ካብኦም እየ ማለት እዩ። ስለዚ፣ ንሰንጋል ኣነ ብዙሕ ነገራት ይሰምዐ፣ እቲ ዝገብሮ ብጣዕሚ፣ ሓደ ተስፋ ዘለዎ እዩ ማለት እዩ። ተስፋ ዘለዎ ነታ ሃገር፣ ኣብ ቅድሚት ከሰጉማ ዝኽእል እዩ። ብጣዕሚ እየ ዘመስግኖ። ኣብዛ ናይ ሕጂ ዓንተቦይ ዝዛረባ ነበረ ብዛዕባ ናይ ስደት፣ ሰብ ይወፅእ ኣሎ ወይ ድማ እቲ ሜላታት ዲክታቶራት ዝጥቀምሉ፣ እቲ ስድራ ቤታት ምብትታን፣ ካብ ሃገር ምውፃእ፣ ዝብል ግን ኣብኣ ነታ መልሲ፣ እንተ ደኣ፣ ሰባት እንተ ደኣ ወፂኦም፣ መንእሰያት ገዲፎማ እንድሕር ደኣ ከይዶም እታ ሃገር ብኮ እንድሕር ተሪፋ፣ እንታይ እዩ ክመርሕ ማለት እዩ? እቲ ሜላስ እንታይ እዩ? ብዛዕባ እዚኣ ቁሩብ መብርሂ ተዝህበና። ምኽንያቱ ኣብ ስልጣን ክጸንሕ እንድሕር ኮይኑ ከምኡ ዝጥቀም ዘሎ፣ ህዝቢ ዘይብላ ሃገር ሒዝካሲ፣ እንታይ እዩ እቲ ስልጣን ማለት? ንመን እዩ ክመርሕ ማለት እዩ? ኦኬ። እታ መልሲ ናይ እዚኣ ሲ ወይ ድማ ከም ኣብነት ብዙሓት እንዲዮም፣ ከምኡ ዓይነት ኣብ መሪሕነት ነዊሕ ጸኒሖም ከምኡ ዝተጠቐሙ ሃገራት ከ ኣለዉ ድዮም ከምዚ ዓይነት ሜላ? ኣብ ስልጣን ክጸንሕ ብዙሕ ከምኡ ሜላ ክጥቀሙ የለውን ኢሉ መሊስዋ እንድዩ። ግን ንህዝብኻ ከምዚ ገይሩ ከም ዝጠፍእ ብምግባር፣ ኣብ ስልጣን ዝጸንሑ ግን፣ ኣነ ኣይሰማዕኩን። እንተሃልዮም ከዓ እንተዝነግረና ጽቡቕ ነይሩ። ሕጂ እንታይ ኢኻ ክትርኢ መሲሉካ ንዳሕራይ ግዜ፣ መን እዩ ኣብ ኤርትራ ዝሰፍር? ክንድዞም ዝወፁ ዘለዉ ሰባት ሲ ኣብ ኤርትራ ሃንታዋት እዮም ክንድኦም ዝኾኑ ዝኣኽቱ ዘለዉ ኢልካ ከዓ ምርኣይ ከድልየካ እዩ። ግን ካብ ሰንጋል እንዲኻ ኣቢልካ ናብ ሰንጋል ንውሰዳ። ኣነ ንሳ ኣብ ስልጣን መታን ክጸንሕ፣ ሓደ ሰብ ኣብ ስልጣን ክጸንሕ ይደሊ እንዲ፣ ግን፣ ንህዝቡ፣ ብዝኾነ ይኹን መገዲ፣ ናይ ናብራ ምምሕያሽ ድዩ ናይ ካልእ ለውጢ ድዩ እንዳገበረ ዝተፈላለየ ሜላ ገይሩ ኣብ ስልጣን ክጸንሕ ይኽእል እዩ። ንህዝብኻ ጸሪግካ ኣውፂእካ ኣብ ስልጣን ክጸንሕ ግን በየናይ መዐቀኒ ወይ በየናይ ዓለም እዩ ተራእዩ ቅድሚ ሕጂ? እዚኣ እያ ናይ ክፈልጣ ድልየ። ኦኬ። Thank you፣ ተኽሌት። You're welcome። ገብሪት፣ ሰንጋል ናባኻ እዚኣ፣ ከማል ክመጻካ። ሓንሳእ ጽናሕ ኢኻ ገብሪት ኣይትውጻእ። እዋ ኣለኹ። ጽቡቕ፣ የቐንየለይ ዝሓወይ፣ ኣገዳሲት ሕቶ እያ ኮይና ትስምዓኒ። ከተከራኽር እውን ትኽእል ትኸውን። ንዓይ እንታይ ይርድኣኒ፣ ስለምንታይ ሓደ ምልኪ ይፍጠር? ምልኪ እኮ፣ ሕማም ዓይነት እዩ። ኣብ መወዳእታ ስልጣን ገቢቱ ብዛዕባ ንሱ ኣብ ስልጣን ኮይኑ ሓዳግን ገባርን ምዃን ጥራሕ እዩ እምበር ብዛዕባ ናይ ህዝቢ ምምሕዳር እኮ ኣይግድሶን እዩ። ብዛዕባ ህዝቢ ዝሓሊ፣ ምልኪ ክኸውን ኣይክእልን እዩ። ልክዕ እዩ፣ ምልኪ፣ ኣብ ገሊኦ ከዓኒ ኣብ ክልተ ይመቕልዎም እንድዮም። ቤኔቮለንት ዲክቴተርስ ኣለዉ ይብሉ። ንኣብነት ኣብ በዓል ሲንጋፖር ዝነበረ፣ ኣብ ሳውዝ ኮርያ ዝነበሩ ኣብቲ መጀመርታ እዋን ናብዚ ምዕባለ እዚ ዘብጽሕወን፣ ምልኪ ነይሩ እዩ። እቶም መለኽቲ ግን እንታይ ነይሮም? ንህዝቢ ዝሓልዩ እዮም ነይሮም። ንመነባብሮ ህዝቢ፣ ከዓኒ በብእዋኑ ምምሕያሻት እንዳምጽሉ ከይዶም እዮም። ርኡይ ዝኾነ ምምሕያሽ ህዝቢ ከኣ ርዒሙ ከኣ ተቐቢልዎም ነይሩ እዩ። ንነዊሕ እዋን ከኣ ኣብ ስልጣን ጸኒሖም። ሕጂ እዚኣቶም እንታይ ትብሎም? ቤኔቮለንት ዲክቴተርስ ይብልዎም። ከምዚ፣ ብሰናይ፣ ናይ ሰናይ፣ ምልኪ ዓይነት ኢልካ ክትገልጾ ትኽእል ትኸውን። ኣብ ገሊአን ሃገራት፣ ኣብ በዓል ህንዲ እንተ ደኣ ርኢኻዮ፣ ምልኪ የለን እኮ ኣይንብልን ኢና። ደሞክራሲ ዘለዋ፣ ካብተን ደሞክራቲክ ዝበሃላ ሃገራት ሓንቲ፣ ህንዲ እያ። ህንዲ ግን፣ እቲ ፓርቲ፣ ሓደ ፓርቲ ን38 ዓመት ብተኸታታሊ ገዚእዎም። እታ ፓርቲ እቲኣ፣ ስለምንታይ ከምኡ ክኸውን ክኢሉ እንተ ደኣ ኢልካኒ፣ ምስ ማህተማ ጋንዲ ምትእስሳር ስለ ዘለዋ እታ ፓርቲ። ማህተማ ጋንዲ ነቲ ህዝቢ ሓልዩ ናጽነት ናይ ሃገሮም ዘውሓሰ ሰብ ስለ ዝነበረ፣ ናቱ ፓርቲያ ምስኡ ብለሲን ኣለዋ ተባሂላ፣ ምርቓት ናቱ ኣለዋ ተባሂላ ትግመት ስለ ዝነበረት፣ ነታ ፓርቲ ህዝቢ ምርጫ ከለዎ፣ ነቲ ምርጫታት ብድልየቱ ነታ ፓርቲ ን38 ዓመት ከም ትመርሕ ገይርዋ። ምኽንያቱ እታ ፓርቲ ከዓኒ መብዛሕትኡ ትኽተሎ ዝነበረት ናይ ማህተማ ጋንዲ ፊሎዞፊያ። ንኣብነት፣ ማዕጾኻ ዕጹው ምግባር ንደገ፣ ውሽጥኻ ጥራሕ ጠሚትካ ምስራሕ። ዝከረኩም እንተኾይኑ ማህተማ ጋንዲ ዲስኦቢደንስ ዝብል እዩ ነይርዎ። ስለዚ፣ ባዕልና ናይ ጦጥ ጌርና ፈቲልና ክዳን ክንክደን ኣለና፣ ናይ ፈረንጂ ክዳን ክንክደን የብልናን፣ ካብ ደገ ዝመጽእ ጨው ኣየድልየናን እዩ፣ ባሕሪ ከይድና ጨው ባዕልና ንግበር ዝብል ፊሎዞፊ ን38 ዓመት ተኸቲሎሞ። ኣብ መወዳእታ ግን ነቲ ቁጠባዊ ምዕባለ ከምጻሎም ኣይከኣለን። ብድምጺ ተሳዒራ እታ ክስታይ ከይዳ። ሕጂ እንታይ ክብለካ ደልየ፣ እዚ እውን ካልእ ዓይነት ምልኪ እዩ። ምኽንያቱ ፖለቲካ ውድብ ንብዙሕ ግዜ ኣብ ስልጣን ክትጸንሕ ትኽእል እያ። ግን እዚኦም ክልቲኦም እቶም ሓንቶይ ዝበልኩኻ ቦኖቫለንት ዲክቴተርስ ይኹኑ፣ እታ ምልካዊት ፓርቲ መሊኻ ዘላ ኣብ ስልጣን ዘላ ንነዊሕ ዓመት ትጸንሕ፣ ንህዝቢ ግን ይሓልየልካ ኢላ ዝተእምኖ እያ። ህዝቢ ከዓ ሽዕኡ እንዳመረጻ ይኸይድ፣ እንዳፈተዋ ይኸይድ። ስለዚ፣ ኣብ መንጎ እዚኦምን ኣብ መንጎቶም ብሩታል ዲክቴተርስ ዝበሃሉን ፍልልይ ኣለዎ። እቶም ጨካናት ፋሽስታዊ ዝኾነ ምልኪ ዘካይዱ ፍልልይ ኣለዎ። ንኣብነት ናይ ኢዲ ኣሚን እንተ ደኣ ወሲድካዮ ካብኣቶም ይፍለ። ምኽንያቱ ነቲ ዓዲ ረሚስዋ እምበር ምንም ኣይጠቐማን። ንፈረንሳይ፣ ንእንግሊዛውያን ካብቲ ዓዲ ከባርር ክደሊ ከሎ ቁጠባ ናይቲ ዓዲ ቀቲልዋ። ኣይግድሶን እዩ ግን ንሱ። ህዝቢ ይጥመ ኣይጥመ ኣይግድሶን እዩ። ንሱ ጥራሕ ኣብታ ስልጣን ኣሎ ዶ የለን ጥራሕ እዩ ዝሓስብ። ስለዚ፣ እንታይ ክብል ዝፍትን ዘለኹ፣ ሕፅረለይ እዚኣ ሚኒማይዝ ጌርካ ሰብ ጽበዮኻ ኣለዉ። ኦኬ። ከምኡ እንድሕር ርኢናዮ ሲ እንታይ ክብል ዝፍትን ዘለኹ፣ ኣብ መወዳእታ ብዛዕባ ህዝብን ሃገርን ኣይግደስን እዩ። እዚ ፋሽስታዊ ዝኾነ ምልኪ ብዛዕባ ህዝብን ሃገርን ኣይግደስን እዩ። ንምንታይ ሓሙሽተ ሰባት ኣይተርፉን? ሃብቲ ናይቲ ሃገርን እታ ስልጣኑን ጥራሕ እያ ተገድሶ። ስለዚ እቲ ዝደለየ ይገብር። ሕጂ ዶ እንታይ ይገብር ኣሎ? ዓዲ ኣሎ፣ ዓዲ ሃሎ እኳ እዩ ዝውዕል ዘሎ። ዓዲ እኮ ኣይመሓደርን እዩ ዘሎ። ግን እታ ስልጣን ኣላቶ ደስ ብሎ። That's it። ዓዲ ተረሚሳ፣ ንሱ ተረሚሱ፣ ግን ንሱ እታ ስልጣኑ ጥራሕ ስለ ተገድሶ ንለውጢ ከማን ድልው ኣይኮነን። ምናልባሽ ሕጂ ከምዚ ዘሎ ኩነታት፣ ምናልባሽ ኢትዮጵያ ሕጂ እውን እንተ ደኣ በዚ ዝህቦም ዘሎ ጉንዖ ኢሎም፣ ናይ ክብሪ ፕረሲደንት ክትኸውን ኢሎም ወሲዶሞ፣ ስልጣን ስለ ዝደሊ ይኸይድ ይኸውን ኣብኡ እውን። ታሪኽ ጽባሕ ንኮ ከርእየና እዩ። ስለዚ፣ ስሱዕ ሰብ ኩሉ ግዜ ከምኡ ዓይነት እዩ ዝኸይድ። ዋላ እቲ ሓደ ኢትዮጵያውያን እዚ ኩሉ ዝፈትዎም ዝነበረ እኮ ከም ኤርትራዊ ገይሩ ዘኽብሮ ኣይነበረን። ንሱ ግን ነቶም ኢትዮጵያውያን ከመይ ገይሩ ከኽብሮም ርኢኻዮ። ስለዚ እንታይ እየ ዘርእየካ ዘለኹ፣ ሓደ ምልኪ ኩሉ ግዜ ስሱዕ እዩ። ብዛዕባ ነብሱ ጥራሕ እዩ ዝሓስብ። ብዛዕባ ህዝብን ሃገርን ኣይሓስብን። ኣብዚኣ ንክጠጠው ነብላ፣ ሰንጋል፣ እታ መልስኻትኩም ሲ ሪፍሬዝ ጌርኩም፣ እወ፣ go ahead ዶክተር ሳልሕ፣ ሕፅር ቢልካ። ሓንቲ ነጥቢ ክውስኸልካ ኣብዚኣ፣ ሰንጋል ዝብሎ ዝነበረ ብቐሊሉ እንታይ እዩ? ኣንኢምፕሎይመንት ናይ ኤርትራ እንታይ ኢላ ክሓቶ ደሊ፣ ነቲ ሕቶ ዝሓትት ዝነበረ። ኣንኢምፕሎይመንት ብኤርትራ እንታይ የለን? ኣንኢምፕሎይመንት 100% ኣንኢምፕሎይመንት እዩ። እቲ ኩሉ መንእሰይ ኣብቲ ኢንደፊነትሊ ሚሊታሪ እትይዎ ዘሎ። ሕጂ ኸዚ ናይ ሰላም ዝበሃል ዘሎ ገለ ክመጾ ከሎ፣ እዚ ሰብ እዚ ከምዚ ሰንጋል ዝብሎ ዝነበረ፣ he cannot create a job። ጆብ ክሪኤሽን ክገብር ኣይክእልን እዩ። ገሊኦም ዲክቴተርሺፕ ከምዚ ዝብሎ ዝነበረ፣ they create jobs። እዚ ግን ክሪኤት ጆብ ክገብር ኣይደልን እዩ። እቲ ሰብ ኣብኡ ጆብለስ ተኮይኖም እቲኦም መንእሰይ ኣብ ኣስመራ፣ ኣብ ከረን፣ ኣብ ዝኾነ ከተማ፣ ክሓትዮም፣ ዴሞንስትሬሽን ክጅምር እዩ፣ ፖለቲካል ኢንጌጅመንት ክጅምር እዩ፣ መሰሎም ክሓትዮም። ስለዚ እታ ሓንቲ መንገዲ ዘላቶ እንታይ እያ? ዘይከፍቶ፣ let them go። Let them go ማለት እዚ ፐርፐስ ዝተገበረ ፕላን እዩ። ብኡ ንምንታይ? He cannot create a job። ኣብታ ዓዲ ሓንቲ ኢኮኖሚካል ፕላን የለን። So that's my answer። Alright። እታ መልሲ ረኺብካያ ዘለኻ፣ እንታይ እያ መስለካ? እቲ ዘሎ መራሒ ብዘየገድስ፣ ስለምንታይ ሚልዮናት ውፅኡ እታ ዓዲ ዋላ ክልተ ሰባት ተዳ ጸኒሖም ናይ ስልጣን ህርፋን ዘለዎ ነቶም ክልተ ሰብ ክመራሕ ክብል ጠጠው ክብል ኢና እዩ ዝብል ዘሎ። ኣብ መጻኢ ግን እዚኣ ሕቶ እዚኣ ገና ከነብስላ ኢና። ምኽንያቱ ክንድቶም ዝጠፍኡ ዘለዉ ከዓ ኢትዮጵያውያን ኣብ ሃገርና ይትክኡ ኣለዉ። እዚ ኸ ክሳዕ ክንምንታይ ኣስጋኣና ከዛረበና እዩ። ቴንክ ዩ ተኽሊት። ኦኬ። ቻው። ከማል፣ መርሓባ። መርሓባ ናዝ። ሰላም ንኹሉ፣ ሰላም ዶክተር ሳልሕ፣ ሰላም ሓው ሴንጋል፣ ኩልኹም ሰማዕቲ እውን ጽቡቕ ክትዓት ነካይድ ኣለና። ሳላ እቲ ሓፊስ ሰፊሕ ትምህርትኹም ኣብ ኩሉ ትብዎ መግለጺ ዓቕምታትና ክብ እንዳበለ ኸይድ ኣሎ። ቀጻሊ ክኸውን ከዓ ተስፋ ይገብር። ከምቲ ዘሎ መደባት ወይ ከምኡ እዩ። ስለዚ ኣብ ዝመጽእ ግዜ ብሰፊሕ ክንራኸብ ኢና። ሕጂ ገለ ቁሩብ ኮሜንት ክህበላ ደልየ ዘለኹ ሓንቲ እዚ ናይ ዳንኤል ካብ ስዊድን ደው ኢሉ ዝበላ እዩ። ኦፍ ኮርስ ሱዳን ኣሕዋትና እዮም፣ ጎረቤትና እዮም፣ ንሓና ብዙሕ ዝሰርሑልና እዮም። ናይ ስትራቴጂ ፓርትነርስ ምሳና ከዓ ኣብ ሬድሲ ዘለዉ እዮም። ስለዚ እሱ ናይ ሱዳን ኣሎ ጽቡቕ። ግን ሓደ ጀነራል ብሰላማዊ መንገዲ ስልጣን ኣረኪቡ ናብ ሱዳን ዝብሎ ዘሎ እዚ ኣለዋ ሓሰን ዓብዱራሕማን ስዋር ዳሃብ እዩ ዝበሃል። ኦኬ። እዚ ንኖሜር ምስ ገምጠሉ ስልጣን ንሓደ ዓመት የድሕስ፣ ካብኡ ግን ህዝቢ ስልጣን ክርከብ ኣለዎ ኢሉ ዝተዛረበ እዩ። ሕጂ ብክልተ ሸነኽ ኢና ክንርኢ። ቀዳማይ ነገር እዚ ጀነራል እዚ ሙሉእ ጀነራልነት ዝነበሮ ኢንቴሌክቹዋል ምሁር ናይ ሚሊታሪ ኣካደሚክን ሳይንስን ዝፈልጥ እዩ ሓደ። ካልኣይ ኣብ ካርቱም፣ እሱ ወዲ ካርቱም ባሕሪ እዩ፣ ግን ኣብ ካርቱም እንዳ ስዋር ዳሃብ ዝበሃል ፋሚሊ ማንም ሓላፍ መንገዲ ዝፈልጦም እዩ። ስድርኡ ከዓ ብጽቡቕ ዝፍለጡ እዮም። እዚ ሓደ ነቲ ታሪኹ ዝሕግዝ ማለት እዩ። ሳልሳይ እቲ ሃገር ሱዳን ንባዕሉ ሰላማዊ እዩ። ኣብ ፖለቲካዊ ቃልስታት ዝኣምን እዩ። ብሰላማዊ ሰልፍታት ስልጣን እውን ዝቕይር እዩ። ስለዚ እዚ ባይታታት እዚ ዘለዋ ሱዳን። ነዚ ጸር ኣብ ኤርትራ እንድሕር ንኢና ግን እዚ ኩሉ የለን። እቶም ጀነራላት ብሓይሊ ዝመፁ እዮም። ትምህርቲ ዘለዎም ኣይኮኑን። ስድራ ቤታቶም ሃሰስ እንተልካ ምናልባሽ ክትፈልጦም ኣይትኽእልን ኢኻ። ኣብ ክንደይ ገበናት ከዓ ኣትዮም ዘለዉ እዮም። ስለዚ እዚኣቶም ስልጣን ወሲዶም ወይ ስልጣን ክረክቡ ኢልካ ትጽበየሉ ጉዳያት ከም ዘየለ ንጹር ክኸውን ይኽእል እዩ ካብቲ ተመክሮታት ንሪኦ ዘለና። ሕጂ ግን እቲ ናይ ዴንቨር ማኒፌስቶ ዓብዪ ፖለቲካል ቻርተር ስለ ዝኾነ ነዊሕ መስርሕ ዝወስድ፣ ነዊሕ ህዝቢ ክሳተፎ ዘለዎ፣ ነዊሕ መደባት ዝወፅእ፣ ነዊሕ ክትዓትን ኣኼባታትን ዘካይድ ሓደ ዝገምታዊ ናይ ፖለቲካዊ ርጉፅን እሙንን ዝኾነ ለውጥታት ከምፅእ ዝኽእል ምዃኑ ካብቲ ተቐሚጡ ዘሎ ጥራሕ ዘይኮነስ ካብቲ ንመጀመርያ ግዜ ንመስርሕ ኣቐሚጥዎ ዘሎ ክንርዳእ ክኢልና ኣለና ማለት እዩ። እዚ ሓደ እዩ። ካልኣይ ግን እቲ ሃገር ናብ ጥፍኣት ደረጃ ይኸይድ ስለ ዘሎ ከምዚ ኩልና ክንዝርዝሮ ዝፀናሕና ከም ካልኣይ ኣማራፂ ስሉጥ ንስርዓት ክኣሊ ዝኽእል መንገዲ ኸ እንታይ ኣሎ? ስለዚ እታ ካልኣይቲ ኦፕሽንናስ እንታይ እያ? ምክንያቱ እቲ ፖለቲካል ፕሮሲጀር ናይዚ ማኒፌስቶ ነዊሕ ክወስድ ስለ ዝኾነ ካልእ ከ ሓፂር ክንወስዶ ንኽእል እንታይ ሽሙ ለውጢ ከምፃልና ዝኽእል ኣገባባት ከ እንታይ ክህሉ ይኽእል እያ ትብል ሕቶ የቐኒየለይ። ራይት፣ ጽናሕ ከማል፣ ዶክተር ሳልሕ ወይስ ንሰንጋል ክንዎ? ንሾርት ተርም ዘሎ እቲ መጽናዕቲ is not gonna take too long. I think within 2 to 3 months, 3 months, 3 months and plus ወሎ እምበር ካብኡ ንላዕሊ ክወስድ ኣይጽበዮን እያ። እቲ ፌዝ 1 ፌዝ 2 ንብሎ ዘለና ግን ንታይም ቢን እንታይ ክኸውን ይኽእል ኢልካ እቲ ንብሎ ዝነበርና ነቲ ናይ ኢንጌጅመንት ነቲ ሰብ ናብቲ ፕሪንሲፕል ምምላስ፣ ከምዚ ሕጂ ንገብሮ ዘለና እንዳመጻኻ ንኢንጌጅ ክትገብሮ ነቲ ህዝቢ፣ ናይ ሚድያ ኦፕሽን ክግበር ንዓዲ፣ ናብኡ እውን ሞር ታይም ክተውፅእ ማለት እዩ። ኣብዚ ኢና ክንእትዎ ዘለና እቲ ዲስካሽን ናይቲ ህዝቢ። እቲ ሰብ ክፈልጥ ኣለዎ እንታይ ከም ምዃኑ እቲ ሽግር ዘሎ። ግን እቲ መጽናዕቲ ብዙሕ ዝወስድ ኣይኮነን። ኦልሬዲ መብዛሕትኡ ዝተገብረ ነገር እዩ። Just you look over it and you can summarize ወይ ከዓ ካብኡ ወሲድካ እውን ትገብሮ ነገር እዩ። So I don't see it too long ዝወስድ ኣይኮነን። ኦኬ። Thank you. እታ ሕቶ ዘላ ናይ ከማል፣ እቲ ማኒፌስቶ ጽቡቕ እዩ፣ ብዙሕ ነጥብታት ዝሰፈረ እዩ፣ ግን ነፍሳ ሰፊሉ ህዝቢ ብሓዚኡ ምጽእ ኢሉ ክቕበሎ ዝኽእል ኣይኮነን። ነዊሕ ግዜ ክወስድ ይኽእል እዩ ዲቤት ክገብረሉ እቲ ህዝቢ፣ ምኽንያቱ ናብ ህዝቢ ኢኹም ተቕርብዎ፣ ህዝቢ ናቱ ርእይቶ ክህብ እዩ፣ ዝምላእ ተልዩ ክምልእ እዩ ይመስለኒ ኣነ። እዚ ስለ ዝኾነ ግን ምናልባት ግዜ ከይወስድ ሕጽር ብኸለ ኸነ ግዜኡ ንዕኡ ሒዝና እንዳተጓዓዝና ከለና፣ ሓጺር ካልእ መንገዲ ካልእ ኦፕሽን እንታይ ኣሎ እዩ ዝብል ዘሎ። Do we have any other option? ሰንጋል። እቲ ሓደ ኦፕሽን ዘሎ ስጋዕ ሕጂ ኦፕሽን ዘሎ ሓደ ካብቲ ንገብሮ ዘለና እዚ ናይ ሚድያ ዝበሃል ዘሎ እዩ። ግን ያ ሓንቲ እቲ ፕሮሰስ ዝርስዖ ዘሎ ናይቲ ፕሮሲጀራል ንገብሮ ሓንቲ ግዜ ኣብ 3 ወርሒ ምስ ወፀት ሓንቲ ኮንፈረንስ ኣብ ሳመር ክትኸውን እያ ቀልጢፋ። ንምንታይ ሽዑ ኢኻ ናብቲ ፖለቲካል ፓርቲ፣ ናን ሲቪክ ኦርጋናይዜሽን ኩላቶም መፂኦም ዲቤት ክገብሮ ክቐርብ እዩ። ንዑ እንዳተፀበና ከለና ስቲል እቲ ናይ ሚድያ እቲ ናይ ነቲ ንብሎ ዝነበርና ናይ ሾርት ዌቭ ሬድዮ፣ ኣብዚ ሚድያ መፂኻ ዲስካሽን ዲቤት ምግባር እንዳኸደ ከሎ ዲቤት ምግባር ነቲ ኢሹ ፅቡቕ እየ ዝብል ኣነ። ኦኬ። ናብ ሰንጋል ገጽ። ሰንጋል። ኣነ እውን ግዜኡ ትሑዝ የብለይን። እንታይና፣ ኩልና ካብ ሎም ጀሚርና ከነቀላጥፎ ክንክእል ኣለና። ናይ ግድነት ኣይኮነን እቲ ወረቃቅቲ ክሳዕ ዝውዳእ ንጽበ። በብዘለናዮ እንዳተጠራነፍና ጸኒሕና ወረቃቅትና ኣጻፊፍና ቀልጢፍና ናብ ቃልሲ ንኣትወሉ ኩነታት ክንፈጥር እቲ ዝሓሸ ኩነታት ኮይኑ ይስምዐኒ። ምኽንያቱ ህዝቢ እንተ ደኣ ክንሕዝ ክኢልና፣ ህዝቢ ከነእምን እንተ ደኣ ክኢልና፣ ሽዑ ጥራሕ ኢና ቃልሲ ክንጅምሮ ንኽእል ኮይኑ ይስምዓኒ። ስለዚ፣ ካብኡ ዝሓጸረ እንታይ ኣሎ ንዝብል ግን ንግዚኡ ኣብ ኢደይ ዝሓዝክዎ ነገር የብለይን። ኦኬ፣ ከማል ዓጊብካ ኣላ ዲኻ? Thank you, yeah. All right. 88.1 CKDU, Voice of Eritrea, still ሓደ 10 ደቂቕ ክኸውን ኣላህና። ሕቶን thank you። ኣብ ላይን ዘለኻ መን ክብል? ኣነ ሕድራይ። መርሓባ ካፖ ደ ካፒ። እሺ። ከመይ? ያ፣ ኦኬ። ንዓይ ግዜ ሂብካ እንዲኻ? እወ፣ go ahead. እወ፣ ኤንዋይ እቲ፣ ባሙሄ እውን ተኸታቲለ ስለ ሰምዕ ነይረ፣ ደንጉየ ስለ ዝመጻኹ። ሕጂ እውን እዚኦም ክልቲኦም ምሁራት፣ ዶክተር ሳልሕ and ሚስተር ሰንጋል ክህብዎ ዝጸንሑ ብጣዕሚ መሃሪ እዩ፣ የመስግኖም። እታ ቀንዲ፣ ክሓታ ዝበልኩ ዳንኤል፣ ቀዲሙኒ እዩ። ግን ኣብቲ፣ ድሕሪኡ ዘሎ እዚ ክሓትት፣ ሕጂ ስኒ ብጣዕሚ፣ ብሱል ዝኾነ ዝመስል፣ ማኒፌስቶ ሒዝኩም ቀሪብኩም ኣለኹም። ብድሕሪኹም ድሕሪ ሰሙን ድያ ክልተ ሰሙን ኣብ ኣትላንታ እውን ትሽዓተ ውድባት ድየን ሰሚርና ገለ ዝብላ ኣለዋ። ጽቡቕ ንሱ ኸኣ፣ ቅድሚኡ እውን ነንበይነን ንጋባእ፣ ግሎባል፣ ባይቶ፣ ምሕዝነት፣ ሕጂ እውን ኣብዚ ናይ ጀነቫ ኣኼባ ዝተገብረ ነንበይኑ ክስታያት ወፂኡ ኣሎ። ሕጂ ስኒ ኣብቲ ኩሉ ግዜ እንታይ ሽም ተዋሂብኩም፣ ምስ ካልኦት ናይ ምሕባር፣ ድልየትኩም ግን ከይተገለጸ ይጸንሕ እሞኒ፣ በቃ በቲ ሽምኩም ጥራሕ፣ መንገድኹም ትሕዙ። ካብዚ ዝገበርኩሞ ከምዚ ከማል እውን፣ ክጠቕሶ ዝጸንሐ ዘንበቦ መሰልነት ትሕዝቶኹም፣ ንኻልኦት ንምዕዳም ወይ ምስ ካልኦት፣ ዋላ ቅድሚ ሕጂ ምስኦም ኣብ ፖለቲካ ነይርኩም እሞኒ ዘይተሰማማዕኩም ሰባት፣ ሕጂ ከዓኒ ኣብቲ ምጥርናፍ ዝብል ክትጥርነፉ ድልዋት ዲኹም? ወይ ዝገበርኩሞ ክፉት መንገዲ ንኹለን ውድባት ይኹና ገለ ዓገብ ክብላ ዝጸንሓ ውድባት ኣለዋ፣ ተፈናጭለን ክንደይ ነገር ሒዘንኦ ዝጸንሓ ነቲ ናይ ተቃውሞ። ሕጂ ምስዚኦም ስኒ ክትሰማምዑ ባይታኹም፣ እቲ ናትኩም ግደ፣ ክፉት ድዩ ይብል ሓንቲ፣ ኦኬ፣ ንዓ መልስዋ መጀመርያ ደሓን። ክሕፀራ እየ። ሓዛ ተኻልኣይቲ ትጽንሓልካ ሕድራይ፣ ነዚኣ ካብ ክልቲኹም ሓዲኹም መኖም መልሳ? ተረዲኣትኩም ድያ እታ ሕቶ መጀመርያ? እወ፣ እወ፣ ንጽርቲ እያ እታ ሕቶ። ኦኬ። እንታይ እያ እታ ናትና? ንሕና ንህዝቢ ንምሕያል ኢና ንሰርሕ ዘለና። ናይ መጽናዕቲ ሽማግለ ኢና፣ ከም ውድብ ጌርካ ኣይትውሰደና። ንሕና እቲ ዘጽናዕናዮ ንህዝቢ ነቕርብ። ህዝቢ ኣብ ዝተማልአ ሓበሬታ ምርኩስ ገይሩ መታን ክውስን። ስለዚ ንሕና እዚ ይሓይሽ ኢልና ንሓስብ ኢልና ናብ ህዝቢ ኢና ነቕርብ። ቅድሚ ምቕራብና ግን ከማና ንሕና ውሕዳት ስለ ዝኾንና ብዙሓት ሰባት ኣብ ዝተፈላለየ ናይ ፖለቲካ ዓለም ክመርሑ ዝጸንሑ ዓበይቲ ዓዲ ኩሎም ኣኪብና ንቕድም ናብኦም ኢና ነቕርቦ። ንሳቶም ይርእይዎ፣ ይግምግምዎ፣ ተመክሮኦም ገይሮም ከኣ ይሀብትምዎ። ካብኡ ናብ ህዝቢ ይቐርብ እዩ እቲ ናትና ኣካይዳ። ህዝቢ ወሳኒ ናይ መጻኢ ጉዳይ ሃገሩ ኢልና ኢና ንኣምን። ስለዚ ኣብ ደንቨር ኣብ ዘካየድናዮ ኣብነት ክህበካ እሞ ከም ፓይሎት ፕሮጀክት ጌርና ስለ ዝገበርናዮ ንኩሎም ፖለቲካዊ ውድባት ቅድሚ ሕጂ ንፈልጦምን ዘይንፈልጦምን ንኩለን ሲቪካዊ ማሕበራት ዕድመ ጌርናለን ኢና። ኣብኡ ብዛዕባ ሃገር እዩ ዝዝረብ ዘሎ። ውራይክን እዩ፣ ጉዳይክን እዩ፣ መጺኽን ዘትያ። ንህዝብን ንሃገርን ዝጠቅም እማመ እዩ ዝወጽእ ዘሎ ኢልናየን። ስለዚ እቶም ገሊኦም መጺኦም ገሊኦም ኣይመጹን። ኣብኡ ግን ተሳቲፍና ማለት እዩ። ከምኡ እዩ። ስለዚ ንህዝቢ ንኩሉ ንሕና ንነጽጎ ኣይምልከቶን እዩ ዝበሃል ሰብ የለን። ምኽንያቱ ጉዳይ ሃገር ንኩሉ ብማዕረ ይምልከቶ ኢልና ኢና ንኣምን። ስለዚ ዝመለሽኩልካ ይመስለኒ። ኣካይዳና ከምኡ እዩ ክቕጽል። ስለዚ ክፉት እዩ ማዕጾ። ንሓቕፎን ንነጽጎን የለን። ጉዳይ ሃገር ንኩሉ ይምልከት። ስለዚ ንኩልና እዩ፣ ናይ ኩልና ጉዳይ እዩ። ኦኬ። ሕድራይ። ኦኬ። Thank you, ሰንጋል። Thank you, ዶክተር። ጽናዕ፣ ሓንሳእ ደኣ ንዶክተር ሳልሕ ክውስኸላ ደልዩ ኣሎ መስለኒ። Go ahead, ዶክተር ሳልሕ። ንእሽተይ ክውስኸልካ። ኣብዚኣ ቁሩብ ሓድሽ ስለ ዝኾነ እቲ ንገብሮ ዘለና ከምቲ ሓወይ ሰንጋል ዝብሎ ዝነበረ ሓድሽ እዩ። ማለት ንመጀመርያ ግዜ ናይ ዘይውድብ፣ ናይ ውድብ ኣይኮናን። ከም ምንታይ ከም ሓሳብ መጠን እዚ ሓሳብ እዚ ከምቲ ዝብሎ ዝነበረ ቲንክ ታንክ ማለት መጽናዕቲ ተገይሩ ንህዝቢ ኤርትራ ጊፍት ክወሃብ እዩ። ጊፍት ክንህቦ ኢና። እዚ ናይ መን ሓላፊ ኸውን መን ሓላፊ ዘይኸውን እንተኾይኑ እዚ ሮድ ማፕ፣ ሓደ ሮድ ማፕ ክንህቦ ኢና። እዚ ሮድ ማፕ ንህቦ ዘለና መጀመሪኡ እቲ ፕሪንስፕል፣ ኣብቲ ፕሪንስፕል ይሰማማዕ ሰብ። እቲ ሁማን ራይትስ ፕሪንስፕል ኣብኡ ይሰማማዕ ዝበልናዮ መጀመርያ ግዜ ህዝቢ ኤርትራ መሰሉ እንታይ ከም ምዃኑ ዩኒቨርሳሊ ክሰምዕ ክፈልጥ ኣለዎ። ኣብአን ሓሙሽተ ወሲኽና ኣለና ህዝቢ ኤርትራ እዩ። እዚ ኸ ጊፍት እዩ። ንሕና ንሓደ ፖለቲካል ክውስኸላ ንእሽተይ እቲኣቶም ሕጂ እውን ኣብቲኣ ቲም ተጸዊዖም ዘለዉ ካብ ኩሉ ፖለቲካ ፓርቲ ፓርቲሲፐንት እዮም። ካብ ዲፍረንት ሪጅን ናይ ዓለም እዮም። ካብ ኣሜሪካ ጥራሕ ኣይኮኑን፣ ካብ ሚድል ኢስት፣ ካብ ኣውሮፓ፣ ካብ ኣውስትራልያ በሎ ካብ ኩሉ ዘለዎ ኣተሓሒዙ እዩ እቲ ቲም ተገይሩ ዘሎ። እዚኣ ቲም እዚኣ እዚኦም ኣብቲ ሪሰርች ግሩፕ ኣለዉ ምሳኹም ማለት ድዩ? እወ፣ እወ። ንሶም ኦኬ። እኳ 10ን 15፣ 30 ዝኸውን ክኾኑ ኦልሞስት። ግን ኮንፈርም ናምበር I can give you right now, but once we start እቲ ዕድመ ተገይሩ ኣሎ። ገሊኦም ኮንፈርም ገይሮም፣ ገሊኦም ናይ ስራሕ ገለ ክኸውን ይኽእል እዩ። ግን ቶታሊ ካብ 20 ን30 ክኸውን ይኽእል እዩ እቲ ቁጽሪ ናይቲኣቶም ኢንተሌክቹዋል ሕጂ እውን ክኣትዉ። እዚ ኢንተሌክቹዋል ክንብል ከለና ወይ ከዓ ሽሙ ብትምህርቲ ጥራሕ ኣይኮነን፣ ብተመክሮ እውን ዘለዎም ሰባት፣ ኣብ ቃልሲ ዝነበሩ፣ ኣብ ሲቪክ ዝነበሩ፣ ካብ ኩሉ ተሓሒዝካ ጋንታ ኢኻ ትገብር። እዚ መጽናዕቲ ምስ ወጸ፣ ድሕሪ እዚ መጽናዕቲ ምስ ወጸ ሽዑ ክትሪኦ ኢኻ። እዚ እውን ንህዝቢ ክቐርብ እዩ። ከም ሰንጋል ዝብሎ ዝነበረ ኣብ ህዝቢ ክቐርብ እዩ። ኮንፈረንስ ክንገብር ኢና። ሕጂ እውን ዝኾነ ሰብ ተዳልዩ ዘሎ ቁጽርና ኣሎ፣ ኣድራሻ ኣሎ። Meet us, call us, we are more than happy. Alright. ክሕግዝ ዝኽእል ግዜ የብልናን። ሕጂ ካልኣይቲ ሕቶ ክንከይድ ናይ ካፖ፣ እዚኣ ናይ መጨረሻ ክትኮነና እያ ማለት እዩ። Go ahead, ሕድራይ። ኖ፣ ኖ፣ ደሓነይ፣ እታ ዳርጋ መሊሶም ኣለዉ። እታ ኣብ ውሽጢ ኣላ፣ ብጣዕሚ የመስግኖም። ይድግፎ እቲ ሓሳባቶም ከኣኒ። ሓንቲ ነገር ካብዞም ዝሓተቱ ስኒ ብጣዕሚ ዘሐጎሰትኒ ርእይቶ ነይራ። እዚ ገብሪት ኢሉ ሻዕብያ ዝበልካዮ ወዲ ገብሪት ኣንበሳ እዩ። ዝሓተተ ብጣዕሚ፣ ሕጂ ኸ ኣበይ ኣለኻ እንታይ ምስዚ ኩነታት ምስ በልካዮ ስኒ ኣብዚ ኩነታት ግን ሕቶ ከም ዘለዎ ኣብሪሁ ገሊጽዎ። እዚ ኢና ንደሊ ዘሎ። ሕጂ ተቃዋማይን ደጋፋይን ዝበሃል ዘይኮነ ኩሉ ኤርትራዊ ሕቶታት ከምዚኦም ኣሕዋትና ኣስፊሖም ክገልጽዎ ዘሎ እቲ ሕቶ ናይ ኩላትና ስለ ዝኾነ፣ ናይ ኤርትራውያን ስለዚ ክኾን የመስግኖ እቲ ወዲ እቲ ርእይቱ ዝሃቦ እሞኒ። Thank you, thank you, ሕድራይ። 88.1 CKDU Voice of Eritrea፣ ግዜ እውን ስለ ዝኣኸለና ሕጂ፣ ነናይ 2 ደቂቕ ዕድል ክህበኩም እየ። ዶክተር ሳልሕ እንደ ኣቶ ሰንጋልን፣ ናይ መደምደምታ መልእኽቲ ከተተሓላልፎ ትደልዩ ናብ ህዝቢ ኤርትራ እንታይ እዩ? ከ2 ደቂቕ ዕድል ክህበኩም እየ። ወሰንጋል። ኣራይ፣ ህዝቢ ኤሪትራ ብዙሕ ጸገም ኣሕሊፍካ ኢኻ። ንኹሉ ጸገማት ግን በዲህካዮ፣ ስዒርካዮ ወጺኻ ኢኻ። ሎሚ ኸኣ ኣብ ቅድመኻ ኣጋጢሙካ ዘሎ ጸገም ካብቲ ናይ ዝሓለፈ ዝቐለለ እምበር ዝበርትዐ ኣይኮነን። ምናልባሽ፣ ተስፋ ዘቖርጽ ይመስለካ ይኸውን። ልኡላውነትካ ኣረጋጊጽካ ስለ ዝኾንካ ብደምካ፣ ብረሃጽካ፣ ብድኻምካ፣ እታ ልኡላውነት እቲኣ፣ እታ ሪፈረንዱም ጌርና ሕጋዊ ዝገበርናያ ዓባይ፣ ዓባይ ዓወት ስለ ዝኾነት፣ ነዞም ሕጂ፣ ንዓኻ ክሸጡኻ፣ ላዕልን ታሕትን ዝብሉ ዘለዉ፣ ናይ ግዜ ሕቶ እምበር፣ ንኹሉ ውሳኔታቶም፣ ክትልውጦ፣ ክትግልብጦ፣ ዋና ሃገርካን ዋና መጻኢ ዕድልካን ክትኸውን ከኣኒ፣ ዓቢ ተስፋ ኣሎ። ስለዚ እዚ ኣጋጣሚ እዚ ኩልና ተጠቒምና፣ ንሕና እቶም፣ ኣካልካን ኣምሳልካን ዝኾንና ከኣኒ፣ ሽግርካ ንምቅላል ሓቢርና ክንሰርሕ፣ ቃል ኪዳን በዛ ሰዓት እዚኣ ንኣቱ ኣለና። ስለዚ፣ ተሓጋጊዝና ነዚ ለውጢ ብውሽጥን ብደገን ከም ንልውጦ ምንም ኣይጠራጠርን። ናይ ግዜ ሕቶ ጥራሕ እዩ ዝኸውን፣ ምኽንያቱ ሓቂ ምሳና እዩ ዘሎ። ኦራይት፣ ዶክተር ሳልሕ? ኣነ ዝውስኾ ጥራሕ እንታይ እዩ፣ ከምቲ ብትግረ ዝበሃል ናይ ሕሴን ደርፊ፣ ሰብር ውደ ሸዓብ ኤሪትርያ ዝብሎ፣ ትዕግስቲ እዩ እቲ ንሽሙ። I know we suffering፣ ግን፣ ክንበጽሕ ኢና። ሕርየት ክንረኽባ ኢና፣ እቲኣ ሕርያ ንደልያ ዘለና ክንበጽሓ ኢና። ሕጂ እውን ካብ ብሓድሽ ነቲ ህዝቢ ኤርትራ ኣብ ተስፋ ከም ዘሎ የረጋግጽ እየ። ብሓንሳእ ምህም ምህም እንተልና፣ ቶለረንስ እንተጌርና ክንሰምዕን፣ እሶም ኣነይ ከይበልና ሓደ ኮይንና ክንሰርሕ፣ ተኣማሚንና ክንሰርሕ ተስፋ ኣለኒ። And I think we have hope ነዚ ዝመጽእ ዘሎ፣ ኣብ ክነብጽሖ ነዚ ነገር እዚ። And thank you again ነቲ ኦፖርቹኒቲ ዝሃብካና ክንዛረብ ኣብዚ ፕሮግራም እዚ። All right. I thank you to both of you. ድሕሪ ክልተ ቀነ፣ ሓው ሰንጋል ምስ ተመለስካ ቀዲምካ ደሓይ ሃበና። መታን ክንቀራረበሉ፣ ሎሚ ኣብዚ ጠጠው ክነብሎ ኢና። ኣብ መጻኢ ግን ከም ዝበልኩኻ ብዛዕባ ናይዚ ፍሪፖርት፣ ጥቕሙን ጉድኣቱን፣ ከምኡ እውን መንግስቲ ኤርትራ ከካሪ ዝበሃል ጽምጽምታ ዘሎ ሓቂ እንተ ደኣ ኮይኑ፣ ምክራይ ቨርሱስ ዘይምክራይ፣ ባዕልኻ ምውናኑን ንኸተጋርዮን ቁጠባዊ ኣየናይ እዩ፣ ዝብል ኣረኣእያ ክህልወና እዩ። ምስኡ ተሓሒዙ እንተከራየና ንሕና ግደ ኣለዋ ድዩ? መንግስቲ ኤርትራ እንድሕር ሓሳብ ካብ ኢዳ ኣውፂኣ ተካርያቶ ሲ፣ ፍሪ ወይ ደይ ፍሪ ክትብሎ ትኽእል ድያ ዝብል ነገራት እውን ከነልዕሎ ኢና። ብዙሕ ጉዳያት ዝኸይድ ኣሎ። ጽቡቕ መገሻ ይግበረልካ። ዶክተር ሳልሕ፣ መልእኽቲ ሰዲደልካ ኣለኹ። ገሊኦም ዝሰደዱለይ ካብ ስኒትና.com ናትካ ቴሌፎን ብኸመይ ክንረኽበካ ዝብሉ ቸክ ግበራ ኢኻ። ንኹልኹም እንዳመስገንኩ ጽቡቕ ሰሙናት ይግበረልኩም እብል። ኣሜን። የቐንየልና የማነ። ኣሜን። ኦራይት፣ ከም ዝብለካ ግን ኣይትረስዓና፣ ምስ መጽኻ ቀዲምካ፣ ኣቲኻ ከም ዘለኻ ደውለለይ። ኣራይ። ራይት። Thank you። ክቡራን ሰማዕትና፣ ናይ ሎሚ ምሸት መደብና ምስዞም ክልተ ኣሕዋት ኣብዚ ንውድእ። ዝመጽእ ዘሎ ሰንበት ከኣ እቲ ኣቋሪጽናዮ ዝነበርና ናይ ካማል እብራሂም ክንቅጽሎ ኢና። Thank you። Thank you።